دمتوني بلولاي عمق بحري حصاري رين بيدرس لبزا فخري وأحصيت منزشن اندوازا وقاقا في لندن كتامي مكانزا دقم حجي ستتيالن من كبين يا زبلي قلف يا ميتا قلف يوريتنا حدا ولا اسمرا زركب الصليب قلبي بالانتقالات بالقلب عيني المزمان كبيدا ما زرتك زقم بيدا مكي زرب أفانا يبتصف إزنا إزناتي عمبابا يلا لا كربا ورماي رصاص يلا لا كربا ناطق قوم كويت حاريني سبيت عقلوك من زعفني رب دامي وحس فقنا سبعقي بلون كفلا دينا لسا مالي كبرتي زامد راويت جنتي بطلع بجخو كم ساعة غلالي أفغراوي علمي ماني وربيو أبتني يستاح مرك المئة دفئي بالكندا زحر الله تموت لك كم أملا كم تأملا نسايا والبلد نسايا والبلد نسايا والبلد نسايا والبلد لسا مالي كبرتي صابت راويت جنتي قبت صباب الجفو كم تطول عليك أفضل راوي علمي من يرميو أبقى ستاح مبارك المئة تفئي بالكندا عمت اكبر اللهم طعم عامت سلام عامت رهوة يكبر لنا حدش عامت عامت سلام عامت كسانت عامت رهوة يكبر لنا حدش عامت درجة مركابيو فالتبوق عامت عامت سلام عامت رهوة عامت فقري يكبر الله حدش عامت درجة مركابيو فالتبوق عامت سمر عرقي رحس حدش عامت بلليل فرطنا Thank you. أبيت قرما أتم سبات زت فلتوت غوني يقوم عبيد سنة ببنيا أليكس كحسايو أبي ينبرني راي فلتنا نيرة one of the best oh my god رأس هاد شامت أليكس يغني لنا نحن هذا ما ملختها نفتهم تختلتنا حليفنا لنا رحس حد شامت بلولنا ني أليكس مالتيو كما يزبلت عم درفتات بفلا يا حنت درفني را أبساوا خلوها أنا كنت شحن كلتن أبتجزيت وزوت يا زنبرتيا بتعمي تاتعم تاكاسيس أبت تعليم كلنا أبتندا أبلات ولا أنا I still have a lot of memories كابتا كاسيتيا أقل يوني مسألكم يا بتجن anyway it's a very brilliant wish ناي كريستمان ناي حدش عمت يغني لنا أليكس اسكي نايلومي أبزينا غناتينا نايلومي استفل عليه تحسوتاتي حزالكم قريبة زلغو هذا عبي بريزنت أمريكا ميتلو ترجم ناتو إذا بريزنت زي موتو ديكوني أب تاريخ نيرترا انتاي متحاز نيرو سنهلنا كرينا أب قالسنا حزب إيرترا يكون أب قداينا إيرترا بفلا إثيوبيان مزموتا تحايزهم نيوم زقبرو زلو دراما دما كنركم فتنينا it's gonna be very interesting لألو خلو دما بزو حاجة دست تحسوتات بعلم درجة نعاقا ونبقلنا كتعمنا زخولو كنرينا مجمريا let's start here بزي كنجمرينا. Begin with breaking news. A fiery plane crash in South Korea, killing 179 people, leaving just 2 survivors. Witness video shows the moment the Jeju Airjet skidded across the runway earlier today, unable to stop itself. It exploded at the end of the runway. መቸም ለንቀኔ ምናልባት ብዙሕነት ዜና ዘይተካተሉ ክትሉ ትኽእሉኹም for a good reason ዘይምክትታልውን ጉድለት ወይ ስንፍና ኣይኮነን ጽቡቕ እዩ sometimes because there is so much of بفلاي أبت زينا بزح قالوا تاو نجارات زفتة مالله بغض هم ساقازي تحاز ويون كابوك تمهارو زي بالكاتوين كا كتريونا قد سنة يبلون زي عجيب زي قات من يروجن كم تزدل لكافر قبرين بركون جن
ዝደጋገም ነገር ስለ ዘሎ ዎች አውት ሓደ ነገር ኣሎ ተሓብኡልና ዝፍትኑ ዘለው እሱ ድማ ኣብ ኤርላይንስ ሓደ ዓብ ፀገም ኣጋጢሙ ኣሎ ነፈርቲ ኣብ ውሽጢ ሓደ ሰሙትራይ 4 ዲገል ሓደጋ ኣጋጢሙ ኣሎ ኤግዛክትሊ ብዛዕባ እንታይ ኢና ንዛረብ ዘለና ዘትርእይዎ ዘለኹም ኣብ ደቡብ ኮርያ ሓንቲ ነፋሪት እንታይ ኣጋጢማ ብዘይፍለጥ ወሪዳ መሬት ብእግራ እግሪ እቲ ጎማ ምስ ረሓቢዩ ከይዳ ኮሚ የለን ደሰንብድ ዓይነት ምሕምሻሽ ተሓምሽሻ ካብ 177 ዝነበሩ ተሳፈርቲ ክልተ ሰባት ጥራይ ድሒኖም ይበሃል ኣሎ ቅድሚኡ ናይ ኣዘርቤጃን ኤርላይንስ ከምኡ ብከባቢ ራሻ ክትሓልፍ ከላ ኤር ዲፈንስ ሲስተም ናይ ራሻ ዲሃሪሞ እንታይ ንሳውን መይታ ፍርቆም ወዲቓ ፍርቆም ድዮም ገለ መይቶም ካልእ ኣብ ካናዳ ኣብ ኖርዌይ ተመሳሳሊ ክልተ ፀገማት ኣጋጢሞም ነይሮም ኣጋጣሚ ሰብ ዝሞተ የለን ግን something is going on እስከ ንስማዕ እዚ ሳክት ሓንደ ወዲ ኣጋጥም ዘሎ ሓደጋ ኣይኮነን On our show today, multiple stories on aviation disasters around the world, including one here in Canada. South Korea is seeing one of the country's worst aviation disasters. In Kazakhstan, an Azerbaijan Airlines plane was shut down allegedly by Russia. Hassan Shahidi, President and CEO of the Flight Safety Foundation, joins us now to discuss this further. Welcome back, Hassan. ሕጂ እንታይ ያጋጥም ኣሎ መስለኩም ሓንቲ ነፋሪት ኣብ ዝሓለፈ ቅድሚ ዝተወሰነ መዓልታት ናይ ኣዘርቤጃን ኤርላይን ኣብ ራሻ ተሃሪማ ወዲቓ ኣብ ኖርዌይ ሓንቲ ነፋሪት ክትብገስ ከለ ናይ KLM ዝበሃል ኤርላይንስ እያ ሸተት ኢላ ኣጋጣሚ ዝሞተ ሰብ የለን ግን it was a very wrong move ኣብ ካናዳ ተመሳሳሊ ሓደጋ ከጋጥም ቀሪቡ ግን ዝሞተ ሰብ የለን ኦልሞስት ሓደጋ ግን ኦልሞስት ኣጋጢሙ ነይሩ ኣካል ብዙሕ ግዜ ብፍላይ ሓደ ቦይንግ ዝበሃል ኤርላይንስ ናይ ኣሜሪካ ነፈርቲ ዝበፅሓ ናይ ዓለምና ዘፍሪ ዝነበረ ካምፓኒ ቴክኒካዊ ፀገም ኣጋጢምዎ ከም ዘሎ ንሱ ሰደዶ መንኮርኮር ብናሳ ዝኸደብ ሰማይ ኣብ መንጎ ተዓፂቶም ሰባቶም ኣስትሮናትስ ሙራት ሲኢኖም ኣለው ኣብ መሬት ድማ ነፈርትናቱ ዓብ ፀገም ኣጋጢሞን ኣሎ ግን ዓቢ ሸፈነ ወይ እውን ነቲ ጉዳይ ነቲ ፀገም ግን ንምሕብኡ ብዙሕ ፃዕሪ ይግበር ከም ዘሎ እዩ ዝነገር ኢሎን ማስክ ብዙሕ ግዜ ዝዛረብ ዘሎ እዚ ካምፓኒ እዚ ኣብ ትራብል ኣብ ዓብ ፀገም ከም ዘለዎን ንብዙሓት ነፈርቲ ናይ ዓለምና ድማ ፀልዩ ዘሎ ጉዳይ ክኸውን ከም ዝኽእል ኣብ ዝሓለፈ ሓደ ካብቲ ኤርላይንስ ነቲ ውሽጣዊ ኩነታት ፀገም ዝፈልጥ ኣብ ቤት ፍርዲ ናይ ኣሜሪካ ክምስክር ኢሉ እናኸደ ከሎ ንፅባሒቱ ቆፀራ ከሎ ኣብ ሆቴሉ ተቐቲሉ ፀኒሑ ትሰብ ስለዚ ገለ ነገር ዝሽፈንን ዝሕብኣን ነገር ከም ዘሎ ዘመልክት ኣሎ ኦፍኮርስ ኣብ ሚድያ ይዛረቡልን እዮም ዘለው በደሪዝ ንኣብነት እዛ ናይ ኮርያ ዝወደቐት ነፋሪት ኤግዛክት እንታይ ኣጋጢሙ ክንሪኦ ክንፍትን ኢና እታ ናይ ኣዘርቤጃን ኢትስ ኦኬ ኤር ዲፈንስ ሲስተም ናይ ራሻ ሃሪሞ ክኸውን ይኽእል እዩ ስቲል ኖት ክሊር ባት ፑቲን የቕረ ተሓቲቱ ዝብል ዘረባ ሰሚና ኣለና እስኪ ንቐፅል ንሽተ ንስማዕ ምክንያቱ ብዙሕ ሰብ ስለ ዝገይሽ ዘሎ መገሻታት ስለ ዘሎ ጥንቃቐ ከድልየና እዩ ዝሓሰረ ኤርላይንስ ዘይኮነ ጥንቃቐ ከድሊ እዩ Listen now. Good to see you. Let's start with Halifax. Part of an Air Canada flight caught fire, evacuating the plane and closing down the airport for about 90 minutes. What are your thoughts on this? Well, it looks like this was a de Havilland aircraft that had issues with one of its landing gears. It landed and the aircraft caught fire, but thankfully there were no injuries. At this point, the investigators will be looking at what exactly happened with this flight, and in particular, looking into the landing gear failure. The data will be collected and they'll be looking at the evidence and will determine what exactly happened. Is this a likely malfunction? ሕጂ ሓንቲ ዘረባ ድማ ኣብ ብዙሓት ኬይዝስ ንሰምዓ ኣለና ላንዲንግ ጂር ፌይለር ትብል ኣብቲ ክወርድ ከሎ እቲ ንምውረዲ ዘድሊ ነገራት ኤግዛክትሊ ዘይሰርሕ ማልፋንክሽን እዮም ዝብልዎ ዘለዉ ስለዚ እታ ነፋሪት ላንድ ክትገብር ከላ ክትወርድ ከላ ክትዓልብ ከላ ገለ ነገር ብትክክል ኣይሰርሕን እዩ and this is causing other troubles እዚኣ ኣብ 2 ምክንያት ክንሰምዓ ኣብ 2 ቦታታት ክንሰምዓ ኢና ጥንቃቐ ከድሊ At this point, the investigation is ongoing. It is not clear exactly why the landing gear failed. They'll be looking at the information, the data, and the maintenance history on this aircraft, and will determine the likely cause. To South Korea now, 107. ሕጂ እቲ ማልፋንክሽን ዝበሃል ዘሎ ኤግዛክትሊ ናይ ብሓቂ ፀገም ክኸውን ይኽእል ዶ ንዝብል again መፅናዕቲ መርመራ ይካየደሉ ስለ ዘሎ ብዛዕባኡ ስፔኩሌት ክንገብር ኣይንኽእልና ዝንትን ክንብል ኣይንኽእል ኢና ኣይኮነን ግን ሓደ ፀገም ኣጋጢሙ ከም ዘሎ እቲ ፀገማት ድማ ብግልፂ ይዝረብ ከም ዘየሎ ንነዊሕ እዋን ገይሩሎ ነፈርቲ ናይ ኣሜሪካ እዘን ነፈርቲ ዝበራ ናይ ህዝቢ ሓንሳብ ኣብ ሰማይ ማዕፆን ይስበር ኣብዘን ዝሓለፋ ክንደይ ዓመታት ራይ ተደጋጋሚ ሓደጋ ምናልባት ሰባት ዝቐትል እኳ እንተደይበልናዮ ግን ሓደገኛ ኩነታት ግን ክረአ ፀኒሑ ኣሎ ብፍላይ ዘን ናይ ኣሜሪካ ቦይንግ ዝበሃል ካምፓኒ ተፍርየን ነፈርቲ ዋላ ተን ዓበይቲ ኤርላይንስ ከም በዓል ናይ ኢማራት እዩ ገለመለ እውን ፍላይ ኤሚሬትስ ገለ ናብቲ ኤርባስ ክቕይሩ ይደልዩ ከም ዘለዎም ግን ክልተ እየን ዘለዋ ተን ካምፓኒ ቦይንግ ዝበሃል ኣሎ ኤርባስ ድማ ናይ ኤሮፓ ኣሎ ክልተ ጥራዮም ዘለዉ ሕጂ እዩ ናይ ቻይና ዝመፅእ ዘሎ ራሽያ እውን ትፍትና ኣላ ካልኦት እውን ይፍትኑ ኣለዉ ብሓፈሻ ግን
ክልተ ካምፓኒታት የና ዓለም ዶሚኔት ገይሮም ነይሮም ምናልባት እዚ ነገር እዚ ናበይ ክኸይድ ይኽእል ክንከታተሎ ኢና ሕጂ ናብቲ ናይ ዝኸፍአ ዝበሃል ዘሎ ድማ ናይ ደቡብ ኮርያ እስከንሰግር እዚ ሓደጋ የጋጠመና ኣብ ሰሜን ኣብ ካናዳ ፎር ኤግዛምፕል ዋቲ ናይ ኖርዌይ ኣይጠቕስዎን እዮም ዘለዉ ግን እስቲ እቲ ናይ ደቡብ ኮርያ ግን ሓደ ካብቲ መሰንበት ዝኾነ ሓደጋ ኮይኑ ዘሎ እዩ 29 people are dead after a plane crash while attempting to land. Let's look at some of this footage. The plane was seen skidding down the runway with no visible landing gear before crashing and exploding into flames. What were your thoughts when you saw this? Well, first of all, our hearts go out to the families of those that lost loved ones on this flight. So ናይ ብሓቂ እዛ ነፋሪት እዚኣ ክትጋጩ ከላ እንተ ትሪእዋ ልብኻ እዩ ዝጠፍኣካ ናይ ብሓቂ ዘሰንብድ እዩ ብዙሕ ሰብ ተበዲሉ ብዙሕ ሰብ ተጎዲዩ ዋይ በጃኻ ኢለካ እዚ ናይ ነፋሪት ነገር ድማ ለበዋ ዘይብሉ እዩ ዝኸፍአ ሓደጋ ብዓለም ፍላይት እዩ ገለገለ ሰብ ነፋሪት ብነፋሪት ጌርካ ጉዕዞ ገለ ከምዚ ብቾት ገለ መለ እዩ ማለት ዓቕሚ ዘለዎ ጥራይ ዝኸይድ ግን sometimes ኣብ ዘይድሊ ቦታ ድማ ብዙሕ ዘይምጓዓዝ ምክንያቱ ነፋሪት ልክ በቃ ቦምባያ እታ ጉዕዞና እታ ፍጥነታን ገለ መለ ክትሪእዎ ከለኹም anything ዝኾነ ፀገም ተጋጢሙ ዳርጋ ቻንስ ኦፍ ሰርቫይቫል ወይ እውን ንክድሕን ዘለካ ተኽእሎ ኣዝዩ ከቢድ እዩ ሕጂ እዚ ማለት እዚ ክበሃል ከሎ ብቐሊሉ እቲ ኩነታት ናብ ሓደጋ ጥራይ ናብ ፀገም ጥራይ ክንትርጉሞ ወይ እውን ፀገምን ሽግርን ንክንጠቅስ ኢልና ኣይኮና ግን እዛ ነፋሪት እዚኣ ካብ መጀመርያ ክሳብ መወዳእታ ኣብ ልዕልያ ዘጋጠመ ብዙሕ ነገራት ኣለዎ ዘይበርሀ ማለት እዩ ስለምንታይ ወሪዳ ቤን ወሪዳ ስለምንታይ ከም ዝኾይኑ ብዙሕ ነገራት ኣሎ ግን እስከ ገለ ካብ ኪላታት ብዝተፈላለየ መንገዲ ክንሰምዓ ክንፍትን ኢና what happened Let me bring in now my colleague CNN's Richard Quest. Richard, good to have you. You have obviously covered your fair share of plane crashes over the years. I'm curious what your first questions are. Obviously early days in terms of the investigation, but what are your first questions about what may have happened here? This is one of the most perplexing accidents, and if you read the various fora and from experts, everyone is puzzled because we don't know. We sort of got a general idea of the sequence of events from that press conference. So we know that the plane attempted to land, went past, called a mayday, then came back. But what we don't know is where the bird strike happened, how badly it hit the aircraft, clearly catastrophically, because it was unable to deploy the various things like landing gear, flaps, thrust deploy. ሕጂ ብሓፈሻ ብዙሕ ዘይተሓተቱ ዘይተመለሱ ሕቶታት እዮም ዘለዉ ጨራሩ የን ኣውዲቖም ማዛ ነፋሪት ምንጭ መበገሲ ናይቲ ፀገም ጨራሩ ኣዕዋፍ ነታ ነፋሪት ኣብቲ ተዓልበሉ ቦታ ክትቀርብ ከላ ኣብቲ ከባቢ ሞተሯ መፅአን ስለ ዝሃርማ ቪድዮ እውን ኣሎ ንዑ ዘረ ንእሽተይ ግን ናይ ብሓቂ ክንዲዚ ዕብየት ዘለዎ ጀት ወይ ነፋሪት ብኣዕዋፍ ከምዚ ክብል ይኽእል ዶ ንዝብል ዘረባ እውን ንፁር ኣይኮነን ትመልሲ ተኽእሎ ኣሎ እዮም ዝብሉ ዘለዎ ግን ኣበይናይ ቦታ ይረኺብዋ እሞ ክሳዕ ክንዲዚ ፌይለር ከጋጥም ብሰንኪተን ኣዕዋፍ ጥራይ ዲ ወይስ ክሽፈን ዝተደልየ ነገር ክህሉ ይኽእል ኣጋይን ኣብዚ ቻነል እንተለኹም ንዓይ እውን ትፈልጡኒ ቀደም ሜይቢ ቅድሚ 5 ዓመት 7 ዓመት ነዚ ሚድያ ካብ ልበይ ይኣምኖ ነይረ ያነ 100 ካብ 100 ይኣምኖ ነይረ ክብለኩም ኣይክእለ ግን እምነስ ነይሩኒ ኣብቲ ዝወሃብ ሪፖርትስ ድሕሪ ኮቪድ ጀሚሩ ነቲ ኩነታት ብቐረባ ክሪኦም ዝጀመርኩ there is so many things እቲ ሚድያ ካቨር ክገብሮም ዝፍትን ካብኦም ክሽፍኖም ዝደሊ ስለዚ ኣብዚያ ጉዳይ እዚኣ እውን ገለ ነገር ዝሽፈን ዘሎ ኮይኑ ዝስማዓኒ ዘሎ we are just going to wait and see the results at some point ግን ዋላ እቲ ሚድያ ንባዕሉ ነዚ ጉዳይ እዚ ኣይተዋሕጠሉን ኣሎ ንኣብነት CNN ኣይተዋሕጠሉን ከም ዘሎ ብዙሕ ግዜ ዝገልፅ ኣብዚያ ሪቻርድ ኩዌስት ማለት ኣብዚ ጉዳይ እዚ ኣብዚ ናይ ነፈርቲን ድሓን ዝኾነ ተመክሮ ዘለዎ እዩ ኩሉ ክሪኦ ከሎ ገለ ነገር ዘይበርሀ ነገር ከም ዘሎ ይዛረብ on the runway very far and very late into the runway. Therefore we can say that whatever the pilots were grappling with was in extremis. They were dealing with the most serious aspects of loss of control that barely, and if they did this video, but there you go. Now that video is believed to be showing the moment of bird strike. If you look at that, the plane is at a height sufficient enough where the wheels aren't down yet. So they haven't deployed the gear. Were they unable to do so? Were they basically sidetracked? Were they obsessed with what they were dealing with? We just don't know at the moment. Yeah, I mean, to that. ሕጂ እታ ነፋሪት ኣብ ከምዚ ከላ ላስ ገለ ካብቲ ዝተራየ ካሜራናታ እታ ነፋሪት ክትዓልብ ፈቲና ኣይሰለጣን እሞ ከም ብሓድሽ ካልኣይ ግዜ እያ መፅኣ እዩ ዝበሃል ዘሎ ኣብቲ ላዕሊ ከላ ንኣብነት ክትህረም ከላ እዩ ዘርኢ ግን እቲ ጂር እቲ ናይ ጎማ ናታ ንምድላው ንክትወርድ ንክትዓልብ ከላ ዘድልያ ነገራት ምናልባት ንሱ ስለ ዝኣበየ ድዩ ኩነታት ከጋጥም ክኢሉ ወይስ እተን ኣዕዋፍ ስለ ዝሃረማ እዩ እቲ ምክንያት ኮይኑ ኣብዚ ዘይተፈልጦ ዘሎ
تزعبي تصقم دما تنفري كومبليت سلت حمششت قليل كون يكون انت نجر ون مفلات جن هذا كابتي زياده حتوتات زلعل زلو. Now at the moment. Yeah, I mean, to that point, Richard, as you mentioned the landing gear, we've heard a few sort of possible causes sort of floated. One, that there was a landing gear malfunction. Yeah. Two, that it was the bird strike. Three, that bad weather may have played a part. From your perspective, what's the likelihood that perhaps it was all انتينا نريد لنا بحفشة اتمخنيات بنصور كمتي تفلت زلون جن اتنفرتي نايتن امريكا كامباني نبعلو ابشجر زل كامباني جن دايما دايلو نتحبريتا يحبوا كم زلو وين كم تزدله نايمن ايرلاينر كم زخونه تي اوبريتور ناس يكون مني زفريان زلو زين كامبانيتات ولا تميديا تاريخا يشفنا ياي تقصوني زلو زخا بعلا مايو سمنت ام فريق كابتن نفرتن خيل له وي ون تجبن بسفي حين خيز الربليو ات كامبانيتي حدا كابتن ابزو كيناتون عبت تساتفو زلو وي نفرت كينا زفري بتورات ناي كينا زفري بوينغ مالت حدا نا امريكا ابي ايكونيك كامباني زنبره ابزو وان زغن بقلطف زطفش زلو كامبانيو سلازي واتش اوت تكونتات ناقبدن دي زخيز زلو لعلت انك خدليو انت كن كلبل دلي دحري مغشا زلكا خوينو زغبر رغر يلن صغيل كا مختال ترايو بات نتوم كمزا عينت حدقا اقاطيمون بزح سبي تقودي زلو ناي بحكي ازحزن كستاتيو من البات ابزون ديراهم مقتلو تخوليهم تي ناي حزن ملكت بزح غيرو مالو بكوريا معلت حزن نخدي معلتا زقصل غيرو مالو تحجر نبعلا ابعبي بوليتيكاوي عقرقريا زلا مرحناتا مارشال بلانكت اتا تفتينو ستيل مراحي نعو امبيش كيروم كاب سلطان اليوم دحريون زمزا اليوم سالساي مراحي حزاز الله وش حصير غزي كمز عينت اغرغر كلا كمز عينت كونتات ناي حدقا كغاطم كله دما نتزلو صقم مليسو زب اسم خانون اتشجر نابعسن ناغددن يخيد كمزلون زرب كونتاتنا نرزلنا مغشاتا زلكم لعلت انقا خدغبرو تسفان قبر اي هوب كالت وساخي حدقا كي سمعنا دما كونتات ناب حدا معلبي كبصح تمنيتنا كلنايو كابت حدقا انا فرتخي وصانا وتهدراو كونتات اب كبابينا زقاطم زلو دما سمعوا Details after a U.S. Navy fighter jet was shot down over the Red Sea. We are now learning that a second fighter jet narrowly avoided the same fate. Military sources say it was a friendly fire incident. For more on the story, Stephanie Bennett is live in London for us. Hi, Stephanie. Hey, Anita. Yeah, sources tell Fox that We are now learning that ابز حلفي حنت ريبورت يبناكم نيرنا دفرتو كيناتنا امريكا ابي يمن كدبدباك خدا خلوا اقاطامي كاب كال مركب كيناتنا امريكا استبقس ميسايل نتانا فريد كم زحرما اقاطام بايلوت كم زي موتي جن حدا اقاطيموጫው يبلون كم زنبرن امريكا حجون دقيمم كالا غزي اقاطيمو دما يبللو بعلوم استقصو نفاريت كيناتنا امريكا حجون كالا غزي تحريما ازخا كابي زبقس زلو يصقم زي دما تباهيلو كال ارش دما كبابينا فتيرلو كل زي ميس كالكوليشنز نري زلنا اب كبابينا مخانو صدق ነገር አይኮነን زي حدقا كفطرلنا زغل كويني يسمعني because اسرائيل ببزحي تدبدب كم زلا بيمن كندي زي ريبورت غيرلكم الله ابزق قربا زحلفا وانات بتدغاغامي سفيح زخونه مدقعت تكايد كم زلا دونالد ترامب مسمص دما ات ጉዳይቲ አሜሪካዊ ወታደራዊ ጭዋዳ زياده كزرغحو خم زخونه مخنياتو اتاما كلاي مبراق زنبره كونتات حزب الله يخون ناي حماس እና زحلي خيت ስለዘሎ ኣብ ሱርያ ድማ ስልጣን እቲ መንግስቲ ስለዝወደቀ ኢራን እቱንቆ ሓይሊ ዘለዎ ሕጂ በዚ ምዝናይ ሑቲ ክኸውን ዝኽእል ሑቲ ድማ ብዝለዓለ ናሃሪ መጥቃዕታቱ ይቕፅል ስለዘሎ ኣብዚ ከባቢና ሓደገኛ ምንቅስቃስ ክህሉ ከም ዝኽእል ኢና ንርኢ ዘለና ኤኒዌይ ሓደ ካብቲ ንዞባና ንኤርትራ ብየማናም ፀጋማን እንዲ ሓደጋ ኣጋጢምዋ ዘሎ ናይ ኤርትራ ዝምልከት ዘይኮነስ እቲ ጎረባብትናታ ሱዳን እንታይ ይኸውን ኣሎ መዓልታዊ ንሪኦ ዘለና ኩነታት እዩ ሶማሊያ ستيل اب حنفشفش زلا هاجريا ولا كاوكت وصت فتن تلا اثيوبيا مزراب زلي يكونن يمن دما زغدده سلازي دارغا بربعتي معازن ايرترا صبق غربابتا يرخبتنا الله وي ون افت غربتنا ناتا سلام يلن እዚ ማለት ግን ንሳተን ሰላም ከለሆነ ኤርትራ ጽቡቅ ነይሩ ማለት አይኮነን ኤርትራ በቲ ከባቢያ እቲ ዝኸፈ ግዜ ዝሓለፈ ይመስል የሳብቲ ከባቢያ ውግን ዕግርግርን ሞትን ስቃይን ኩሉ አይንደልኒና ግን بت حدا كتري خلاها توم ابزين هاجرات زنبر مراحتين عمتات نيرترا زتقم بوليسي داي كونس نيرترا نمدفع اكتيف زخونه بوليسي زختلو زنبر يوم التزبي دنقاص لنا بلع التزبي بوليتيكا مرحنا نايزن هاجرات جاتن ግን سلام هليو نيرترا ብዙ ጽልዋ كله وزخل كويني يسمعني سلام ترخيبهم انصار يرترا خسرح زخلو كويني سلا دسمعني مال ناي 2 عامت ناي 3 عامت تمكرو داي كونس ناي 10 عامت تمكرو سلا زلنا تاريخ هيك 2000 جميرهم كلاتهم
የመን ይኹን ናይ ኢትዮጵያ ይኹን ናይ ኣብ ሶማልያ ዝነበሩ መራሕቲ ይኹኑ ኣብ ሱዳን ዝነበረ መራሕነት ይኹን ኩሎም ኣንጻር ኤርትራ ዝህንድሱ ዝነበሩ እዮም እቶም መራሕቲ ኩላቶም በብሓደ ጠፊኦም እዮም እቶም ተካእትናቶም እውን እንትኾነ ንኤርትራ ዝሕጉስ ፖሊሲ ኣይነበሮምን ኣብ ሽግር ክወድቁ ከለዉ እዮም ናብ ኤርትራ ዝመፁ ወይ ንኤርትራ ርድእና ዝብሉ እምበር ክጥዕሞም ከሎሲ ኣንጻር ኤርትራ ክኸዱ ድሕር ዝብሉ ከም ዘይኮነ ንፈልጥ ኢና ኦል ኢን ኦል ኩሉ ግን ደሚርና ኣብዚ ከባቢና ዘሎ ንእሽተይ እስከ ንስማዮ ደን ክንሰግሮ ኢና ምክንያቱ እቲ ዲቴይልስ ናቱ ክሳዕ ክንዱ ኣገዳስነት ክህልዎ ስለዘይ Live in London for us. Hi, Stephanie. Hey, Anita. Yeah, sources tell Fox that the Navy pilots are obviously angry about this incident and are questioning the training aboard the USS Gettysburg, calling it insufficient. Now, according to that source with knowledge of this incident, an FA-18 Super Hornet flying a few miles behind the Hornet that was shot down was forced to take evasive maneuvers after a second surface-to-air missile was fired from the cruiser USS Gettysburg, narrowly missing the second jet, we're told, by 100 feet while preparing to land aboard the aircraft carrier Harry S. Truman. Now, a U.S. Navy official دايم تقول زلو من البات ناي سلطنات أقام دي يخون اتوتهدرات دوي حوان أب كوينات سلزين بر أمريكا من البات أب كوينات تزين يركا خمسة عينات أقام قصال زي قاط ما كاتوينو تترينين نات كاغتر السعسلة تغل توهدت ناي تسراويت من البات أمريكا أب أفغانستان كده تواغانيرا ويقال خلنا بالكلنا بحيل بحري كونن تواغانيرا سلزي تحيل بحري أبتقك لنا كوينات كياتونا عمتا سلزي نبري حجد ما بده يقات ما سلزلو اتي زنبرو سلطنا أبتكبار كون كله exactly كم تنسخة بلانز قبر كي دغليو أمريكا دما بتدقاقامي إذا عينت فيلرس يقات ما سلزلو من البات نتزلو كونتات نمكيار بزوع عرق قبر كم زغلينا نرزلنا إذا جيجاتات إذا كبابينا بمخانو زي حقوسني كونان مبزحتو يرتراوي شغلوت كفتر زغليو these problems is يوم failures دوغلو ملز بلو زلو بعلم هاريمو مونس بحنقو إيرترا خمس جيرادو كستو خمس جيرادو يلو بشجر كفترون لها خمس خلون قمت على الناس لذي I really hope إذا كنا تاتي بسلام توديو كبابينا كره قلنا because at the end of the day أمريكا بكبابينا خوينا تسحتر حوي نعنا كل جزء سجام فترة لامبر رهوا فترة الناس خلا يكونن إحنا قلنا تكون تاتنا تختاتلنا زاد اللي حبريتا كنا باكم كم فتنينا كابزو قداي زكي وصانا خلنا كل تارسات كنرينا هذا اتي زلو صقما بامريكا ابوليتيكا ابيروبا زلو صقمات كنفتنينا دحري مس تشاينا زلو كرفس دما كنسغر كنفتنينا معناتو بزو نغرات تحاحسل زلو لنكنا حنت فيديو ريال لو خسكز يسمعوها The government. Who actually runs the government in your experience? Not who you think it is. It's not even people who we vote for. When you look at what happened when President Biden, it's not even people who we vote for. When you look at what happened when President Biden had that infamous debate with President Trump, it exposed the reality that many of us have known for a long time. So انتهي له حتى مسلكم منقس أمريكا سمني زم حضروا من يزوروا الوسي بتوم نحنا نمرتهم جو بايدن ويون كمالا هاريس هيكونون يلات زوم سبات زياتهم نتمنقس كم زي محضروا دارقة مبزحتنا نردد علو نتبي خوين زلو السو كم زي كونه دما نحنا ون أبتمس دونالد ترامب ديبيت مس جبره حماق مس كده أبو خلو كم يجرون كيرو مري خايلو سلازي أمريكا بسبب زمرتهم ويون نحنا مريج أجرنا نمرتهم سبات هيكونوا زمرتهم ونابلت زي حجي أبزبنا دونالد ترامب نايتس اللي يوم رباباتنا أمريكا حلافيت كتكون حالتي وازلو سبيع لذي بحفشة اتي عب أمريكا زلو كونتات كمي كم زمسل اتي ديمقراسي لو مناب عالم دشوتو كسع كندي زقر مخان For that matter, nor will it be if she is elected president. It is this cabal of, you know, the Democrat elite, the woke warmongers, made up of the likes of Hillary Clinton and Barack Obama and, you know, Tony Blinken and Jake Sullivan and, you know. So تهاجر زم حضروا بتحرم مجارج زلو يوم maybe exactly من مخانو ما يفلتون يوم أوباما كون يخل بلينكن كون يخل جاك سليفان كون يخل هيلاري كلينتون كون يخلو كمدماتهم بليونيرات كابوجن أجرجرن زخصبو مساتهم يوم زم حضروا أمبر جو بايدن حجر يوم حضروا له كتب زك على كونن زخا دارجا بقول وجن سبز السماء على نجار تنير وزحلف 4 عامات جو بايدن يوم حضر نيرو كنا بالعين خلينا تزحزن توسخ 4 عامات كم حضر كل زك عليهم جيرهم يوم أمونجوس لازم موتتهم تقول دايمبر دحريون السام سموتتهم دم بكمال هاريس فتينو أيسلت أمن سلازي تيت ديمقراطية لهم زجدروا له نبعلو كسع كندي زتشت منجست مخانو خنفلت كيلنا لنا بنتعرو
إذا كنا ست محدراناتهم نتهم كالوت جيروم زب أنا تبغى خنرينا مخنياتو التريل ديل وي وانت تعبيت أجمع كون زغل أبي كون كم زغل نابنت أب جرمن زلوا محداري the same topic إذا ما تزلوا جرمن كمان يوم محدرة بخميت تقع زلا نبي جزات خيدلا منيو أبز قد عايز خسب زلوا منيو نزل جراتي زي وافرو زلوا نابنت نجرمن أزارة بارسوقين ولا مريج أصل لازم تزلوا listen أبزي. Busy next year. I wonder, how are the polls looking when we think about this election in Germany? Yeah, so listen, Lizzie, we just had the sort of a Bundestag officially dissolved, which really paves the way for what we expected in terms of the timeline, which is the election on February the 23rd. The president did that just a few days ago. And now when we look at that, we're looking into the polls, what we're seeing is a reflection of what we've seen in the last few weeks going into this election, which is the CDU, the CSU alliance, led by Friedrich Merz, really leading the polls at about 31% in the last poll that we've got from INSA. But then in the second position, you have the AfD, the Alternative for Deutschland, that's holding the SPD, the Greens. What becomes interesting? So እንታይ ንርኢ ኣለና ኣብዚ ኣብ ጀርመን ምርጫ ይዳለው ኣለው maybe ክልተ ወርሒ ወይ ኣብ ውሽጢ ወርሒ ክልተ ወርሒ ክግበር ዝኽእል ይኸውን ክግበር ዝኽእል እዩ ዝመስል እቲ መንግስቲ እቲ ባይቶ ናይቲ ሃገር ስለ ዝፈረሰ ሓድሽ መንግስቲ ንምህናፅ ይጓይ ኣለው መንግስቲ ፈሪሱ ከሎ ዳ ሃገር ብኸመይ ትመሓደር ንዝብል ሕቶ ድማ ብጣዕሚ ፅቡቅ ሕቶ እዩ ኤግዛክትሊ ነቲ ሃገር ዋላ መንግስቲ ከሎ ዘመሓድራ ንሱ ስለ ዝኾነ ብድሕሪ መጋረጃ እቲ ቢሮክራሲ ወይ ካብ ቢሮክራት ዝበሃሉ ሰብ ዘይመርፆም ኣብቲ ቤት ፅሕፈታት ናይ መንግስቲ ዝሰርሑ መንግስቲ ክሰጎም ዘይክእል ሰባት ንሳቶም እዮም ነተን ሃገር ዘመሓድርዎን ዘለው ስለዚ ኣብ ገለገለ ሃገራት ኣይትሰምዕ መንግስቲ ፈሪሱ ስዊድን ብዘይ መንግስቲ 6 ወርሒ ገይራ ኣላ ቤልጅየም ብዘይ መንግስቲ 3 ወርሒ 4 ወርሒ ገይራ ኣላ ገለ ክብልኹም ከለው ይግረም ይኩ ብዘይ መንግስቲ ከመይ ኢሉ ይኸይድ መንግስቲ ስለ ዘሎ እዩ ንስኻ ትመርፆ ወይ ሰብ ዝመርፆ መንግስቲ ዘይኮነ ብድሕሪ መጋረጃ ዘይምረፅ መንግስቲ ስለ ዘሎ ሃገር እቲ መንግስቲ ፖለቲከኛ ተመሪፁ ፓርቲ መፅኡ ኣይመፅኡ ሃገር ትቕፅል እያ ምክንያቱ እቲ ዕላማ ብድሕሪ መጋረጃ ዘመሓድር መንግስቲ ስለ ዘሎ እቲ ብሽማዊ ተመሪፁ ዝኣቱ ገለመለ ኩሉ ነገር ክገብር ዝኽእል ኣይኮነን ብዙሕ ግዜ ኣብቲ ሰምዐ ነቲ ፖለቲካ ብዕምቆ ዘይርዱ ያ ብዘይ መራሒ ሃገር ትቕፅል ኣላ ኣይገርመኩምን ገለ ኢሎም ከምዚ ናይ ኣዝዩ ስልጣነ ምልክት ገይሮም እዮም ዛረብዎ ኤግዛክትሊ እሱቲ ዕላማ ድማ እቲ ዝምረፅ ፖለቲከኛ ንዓኻ ኢሉዥን ይብልዎ ከምዚ ሕልሚ ይሽየጠልካ በታ ድምፅናትካ ዓብይ ለውጢ ኣብቲ ፖለቲካ ተሳተፍ ዘለኻ ታክስ ትኸፍል እሞ ነቲ ሃገር ተመሓድራ ዘለኻ ይመስለካ ኖ እሱ ይኮነ እቲ ሓቂ ኣሜሪካ እዚ ኩሉ ውግእ ብታክስ ናይ ኣሜሪካውያን ኣይኮነ ትገብሮ ዘላ ፕሪንት እናገበረት ገንዘብ ካብ ካልኦት ሃብቲ እናሰረቐት እዩ ዝኽየ ዘሎ እቲ ግን ነቲ ሰብ ታክስ ከዓ ከም ሕሱም የኽፍልዎ ምክንያቱ እቲ መንግስቲ ነቲ መንግስቲ የመሓድሮ ኣለኹ ዝብል ስልጣን ክስምዖ ወይ እውን ሓይሊ ከም ዘለዎ ንክስምዖ እቲ ሓቅነት ንኸይፈልጥ by the way ዘረባ ዝብለኩም ዘለኹ ቅድሚ ሕጂ ምፅአልኩም ነይረ ናይ ኤልሳልቫዶር ዝበሃል መራሒ ኣብ ኣሜሪካ ኸይዱ ኣብ ፍሎሪዳ ቅድሚ ዓመት ገለ ነቶም ሪፐብሊካን ዘረባ ስሚዕዎም ነይሩ እንታይ ኢሉ ስለምንታይ ኢኹም ታክስ ትኸፍሉ ባ ኢልዎም ማለት በቲ ናትኩም ታክስ ትኸፍልዎ ዘለኹም ገንዘብ ድዩ መንግስቲ ኣሜሪካ ኣብ ዩክሬን ኩናት ዘካይድ ዘሎ ወይ እውን ኣብ ኢራቅ ዝገብሮ ዝነበረ ኣብ ኣፍጋኒስታን ዝገብሮ ዝነበረ ኖ እቲ ዝበዝሐ ነገር ፕሪንት እዩ ዝገብሮ ዘሎ ካብ ምንታይ ኣምፂ ፕሪንት ይገብሮ ኣሎ ካብ ዜሮ ተበጊሱ እንድዕር ገንዘብ ፕሪንት ዝገብር ኮይኑ እንታ ክገብር ንዓኹም ታክስ ዘኽፍለኩም ዘሎ ኢሉ ስቕ ኢሉ ፕሪንት ዘይገብር ኢሉ ንዓኻትኩም ነቲ ሰብ ማለት እዩ ነቲ መንግስቲ ይቋፀሮ ኣለኹ ዝብል ሕልሚ ወይ እውን ስልጣን ክስምዖ ኢሉዥን ይበሃል እዚ በር ኢን ሪያሊቲ ኣሜሪካ ካብ ታክስ እትዎ ገንዘብን እቲ መንግስቲ ዘውፅኦን ኣይመጣጠን እዩ ብዙሕ ገንዘብ 2 ትሪልዮን ገለ ንዓመት ደፈሲት ካብቲ ባጀት ኣታዊታት ናቱ 2 ትሪልዮን ዝበዝሕ ገንዘብ ይዘጥፍእ መንግስቲ ኣሜሪካ ከም ዕዳ ተባሂሉ ድማ እናተኾመረ ይኸይድ ማለት እዩ ስለዚ እንታይ እቲ ሕጂ ንመለስ ኣብታ ርእስና ነቲ ዓብ ስእሊ ከተሓሓዘልኩም ስለ ድፍትነ ኣብዚ ተመሊስና ኣብ ጀርመን ምስ ንርኢ ቀዳማይ ደረጃ ዘሎ ሰደዩ ዝበሃል ማእከላይ ሞደሬት የማን ኮይኑ ግን ኣብ ማእከል ዘሎ ነዊሕ እዋን ኣብ ፖለቲካ ናይ ጀርመን ዓብ ተራ ዝነበሮ ብፍላይ እዚ ፓርቲ እዚ ብመን ዝፍለጥ ብኣንጀላ ሜርከል ንቁጠባ ናይ ጀርመን ኣንተር ጌራቶ ዝነበረት ሰበይቲ ናታ ፓርቲ ተባሂሉ ዝግለፅ ቁፅሪ 2 ግን መን ኣሎ AFD ኣልተርናቲቭ ዶይችላንድ ፀረ ስደተኛ ልዕሊ ኩሉ ድማ እናሓየለ ዝመፁ ዘሎ ኢሎን ማስክ እውን ዝድግፎ ዘሎ እዩ ሳልሳይ SPD ዝበሃል እዚ ናይ ኦላፍ ሾልዝ እዩ ሓደ ጠፋሽ ብጀካ ኩናት ካልእ ዕላማ ዘይብሉ ዝኾነ ፕላን ከርኢ ዘይተረኣየ ፓርቲ ተኣሊሎ ራብዓይ ዘሎ ግሪንስ ዝበሃሉ ናይታ ሚኒስትሪ ጉዳያት ወፃኢ ዘላ ኣንጀሊና ባርቤክ ትበሃል ኣናሌና መስለን ኣናሌና ባርቤክ ትበሃል ሓንቲ ኣነ ብጀካ ናይ ዩክሬን ካልእ ኣይግድሰንን እዩ ትብል ብጀካ ናይ ኩናት ካልእ ዕላማ ዘይተረኣያ ንሳ እታ ፓርትና ታይዚ
كل تكالب حمشاي زل بي اس في دبل نايتا سارا باغن كنيخت تبهاليا نسا نحيلت تمصزالا سلازي مبل حمشاي زلان مبل كالاي زلو بارتاتن تم بزبز دغفو زلو يم تم كالوت جن اوريدي عمته سلطانو وديوم كغلفو زخوليوم منالبات ابت ميديا ابت مرجع مانيبيوليشن تزيغيروم ان جنرال نساتهم كسعرو مخانوم يزنجر هجي تحتو زلو سويلون كن كسعر يكونن مغنياتو استابليشمنت بدحر مغارجا نعاتاتهم يزدل زلو انتاي كغبر خل نزي كونتات زن مرغغات انتاي كغبر يقولوا حدا كابت زاربو زلو in the Welt in Sonnendag saying that the AfD, even though it is described as a far right, represents a political realism that resonates with many Germans who feel that their concerns are ignored by the establishment. It addresses the problem of إلى ماسك بتدقاقامي بزعبازي ناي AFD زبال زلو بوستي قبرالو تسفانا جرمان نسي بلالو إذا بارتيز انت تمريتو لكا كم ناي دونالد ترامب عينة كايدا زلويو سدتنياتات كس أرق مخانو سدتنياتات تزقال لشقريو بعبيو ني جرمان مسراشا كنك تقرق كجدد كم زخونن كويناتنا يوكرين دما بوغير كبكا كم زغلن even up the plan نايتم AFD زبال زلو ني جرمان كاب أوروبا حبرت كوصواون مدبالو باي ذا واي ما في قلصنا له الى ماسك امبر اوروبا حبرت نخفرسو ندلي مغنيات حدا عبنا بيروقراسي بشكل انا مشين كار تدي كوينو كال صبو نجر زي رايو ودب انتلو زي حبرت اوروبا زبالي تماوز او ديبوم زلو بسلطان زلو نجرات حلالو بزبنه كوفيد كل نجر ناتناتات نايسبنا غاسو شجر كفطرو امبر مفتحي كمصو زخلو ودب ايكونن سلازي اتي اوروبا حبرت نخودق ميبي الى ماسك بدحر مغارجا دسرح انتلو حدا كاباتومي أوروبا ما فليتو مالو رعدة تسمعوا مالو زيجت سمعوا دلهم أبالات نايت بايتنا جرمن تايبلو لو today without the political correctness that often obscures the truth. And just to sort of put a little bit of context as to why this sort of matters so much in Germany, the AfD is a very fraught issue for many Germans here. This actually led to the resignation of the newspaper's editorial head on the opinion columns because they put this out. We had Friedrich Merz, the leader of the CDU, for his part, coming out after these sort of remarks by Elon Musk, saying that I cannot remember a comparable case of interference in the election campaign of a friendly country in the history of Western democracies. And again, when you look at sort of the AfD and what they are sort of proposing, there is obviously the very hard line on immigration. That is the sort of thing that has been adopted more and more by. So زتري وزلهم حدش كانسلر كهون زخلي زبحال زلو نايتم سيديو مراحيو أبزي وانزي أب تاريخ كم زنا حجي متتتاو أمريكا كاب بوغن أمريكا زقبر زلو تراعي فلتني زبل زلو زي بغاتا نغفيتا ناب إلى ماسك زغنعي مغنياتو إلى ماسك نتا AFD مدقافو ولا بجنزب تدي حجزو دمسي يبوم سلزلو تقبلنا يبوم سلزلو الى ماسك دما بمليونات سبعة قبل المليونات الوازن لو قبل المقانو يعني كل دما زي تي سيديو يكون ولا تي اس بي دي كلاتهم زتقفشو ناي كوينات مونغوررس مقانو بزنابنت ولا فشولس وريدوز انت دي بنتاي بلا لزي نتي ولا فشولس كالكيل وزلو تي تاروس بحال ميسايل اللهم كم زن روح خيزغل نعو كوبا مخانون يوكرين نتو كوينات مليس كقصلو يمبصع نايزي لازم نايزي ممصع كابتو زلو ستاتوس كو زبحال زغير ነገር የለን እኔ ኤግዛክትሊ እዚ ክለ በዓል ለማስክ ዛረብ ከሎ ጽቦ ገበሩ እዙን ክብንቆር ክላሎ ምክንያቱ ንአውሮፓ ሓደጋ ንዓለምና ሓደጋ ከምፁ ዝኽሉ መር መፍትሒ ከምፁ ዝኽሉ ይኮኑን እዚ ድማ እቲ ኢሊድ ባህልና አውሮፓ ኣዝዩ ዝጠፈሸ ሜንታሊቲ ከም ዘለዎን እቲ መንሰይ ድማ ንዖም ክስዕብ ድሌት ከም ዘይብሉ ኣብ ፈረንሳይ ሪናዮ ኣብ ጣልያን ሪናዮ ኣብ ጀርመን ሪየለና ኣብ ዩኬ ሪናዮ ኩላቶም ቶም ንነዊሕ ዓመታት ኣብ ስልጣን ዝነበሩ ፓርቲታት ናይ ሞራል ጥፍሽና አጋጢሞም ካብቲ ፖለቲካዊ ፀወታ በብሓደ ክግለፉ ምዃኖም ንርኢ ኣለና and I can't wait to see this ምክንያቱ ጀርመን ጎረቤት ሃገረይ ስለ ዝኾነት everybody is curious to know እቲ ኩነታት ሕማቅ ኩሉ ግዜ ተመራርሑ ከም ዝኸይድ ካልእ ኣርእስቲ ድማ ኣብዚ ርአ ነይረ ኣብ ጀርመን ዘጋጥም ዘሎ ፀገም maybe there was if there is any issue ኣብዚ ንሪኦ ዘለና okay Europe's wall of worry ኣብ ኤውሮጳ ዘሎ ሽግራት ክፅብፀብ ከሎ ናይ ትራምፕ ምምፃእ ኣብ ዩክሬን ዘሎ ፀገም ኢሌክሽን ኢንተርፌረንስ ጆርጂያ ሩሜኒያ ገለመለ ፀገማት ናይ ኤውሮጳ ከምዘይ ውዳይ እቲ ሊስታ ዝነግረና ዘሎ እስከብዚ ሓንቲ ነገር ኣላ ኣብ ጀርመን ዘለዎም ክጠቕመኩም ትኽእል Private detectives in Germany are cashing in on a new trend, tracking employees suspected of faking sick leave. Marcus Lenz, head of the Lenz Group, says his agency now handles up to 1,200 such cases annually, which is double the number from just a few years ago. From catching 2021. So حنت نجار ab German سب حميمة يلو كم زبكر كسب on average سب حميمة يلو 15 محلتي يبكر كم زنا بري on average يبلو لو كمباني تاد ما عقلهم سلدي سبب بمتاي قصر لو detectives نتوم سبات حميمة يلهم زبكر زلو نبحث كريم حميمة ويس كالش جري زلهم سلازم نالبات ab German حميمنا يلكم قال تعرفين تلهم
ገለገለ ካምፓኒታት ዲቴክቲቭስ ሃየር ገይሮም ኢንቨስቲጌሽን የካይዱ ከም ዘለውን ተሓቢኡ ሰብ ገንዘብ ይወስደሎም ከይህሉ ክሳብ ክንደይ ኩነታት ከቢድዎም ከም ዘለዎም ካምፓኒታት ኣብዚ ንሪኦ ኣለና ስለዚ እቲ ፀገማት ዘሎ ብኩሉ መንገዲ እናኸፍአ ዝኸይ ዘሎ ዎች ኣውት ክብለኩም ይደሊ ናይ መወዳእታ ርእሰ ኣብ ቁጠባ እዚኣ ክትከውን እያ Steve Clemens, and I have a question. With the U.S. distracted in the Middle East, and despite Trump's bluster about a new trade war with China, does China really have anything to worry about? Let's get to the bottom line. The United States has the biggest economy in the world, but China is second and catching up real fast. And this has made America, well, really increasingly testy. American politicians, both Democrat and Republican, have been talking for decades. ሓንቲ ዘረባ ኣብዚ እዋን እዚ ኣሜሪካ ኣብ ብዙሕ ጉዳያት ኢዳ ኢትያ ከም ዘላ እዩ ዝንገር ብዓብዩ ኣብ ኩናት ናይ ዩክሬን ከመይ ገይራ ከም ትወፅእ ኣይፈለጠትን ኣላ ኣብ ማእከላይ ምብራቅ ዘሎ ኩነታት ወላ እኳ እስራኤል ገለገለ ኣረጋጊያቶ ኣላ እንተበልና ሰፊሕ ዝኾነ ፀገማት ተፈጢሩ ከም ዘሎ ብዓብዩ ድማ ሓይሊ ኣኻኺባ ንቻይና ክትቅርቅር ድማ ትፍትን ኣላ ጉዳይ ናይ ራሽያ ከይተወድኦ ከሎ ኩሉ እዚ ኣብ ግምት እናሃለዎ ከሎ ንቻይና ከነዳኸም ዕላማና ጌርና ክንሰርሕ ኣለና ብኩሉ መንገዲ ክብሉ ከለዉ እቶም ቻይና ግን ዳርጋ ዝሓለፈ 5 ዓመት ብውሕዱ ኣሜሪካ እንታይ ክትገብሮም ከም ትኽእል እናፈለጡ ዘድልዮም ስጉምትታት እናገበሩ እዮም ዝኸዱ ዘለዉ እዚ ጉዳይ እዚ ናበይ ገፁ ክኸይድ ይኽእል ኸውን ንዓለምና ብኸመይ ክፀልዋ ይኽእል ኸውን ቀንዲ ድማ ኤርትራ ካብዚ ጉዳይ እዚ ብኸመይ ክትከስብ ትኽእል ትኸውን እስከ ንስማዕ ምክንያቱ ቻይና ኣብ ኣፍሪቃ ትገብሮ ዘላ ከርእየኩም ስለ ዘለኹ About the need to counter the threat of China and its growing influence not only in Africa and Latin America, but all over the world. It's not just about banning TikTok. China produces 8 times more steel than America and double the number of cars and trucks, dominates the solar industry, and controls 80% of the minerals needed for electric vehicles. So despite the trade tensions, so let's call it the Great Wall of Tariffs, launched by President-elect Donald Trump in his first term and continued by President Joe Biden, how worried is China about relations with the next Trump White House? Welcome to this special American politician. سنتين أنا بلدنا تشاينا نزك كنتات دي انتاي كجات ما يخلتي دانا دونالد ترامب فخرا بفلاين تشاينا كحاتران كحاتوان كهرمان كمزدل زلو جن تشاينا على معاريا كنتات على الرجاجيتا كاب أمريكا وزاي كالب بلان نخد جبر أبليتريك كارز ديو أبناي سولار ديو أب كالب مانيفاكتشرين كاباسيتيز بقلت افتقويلا بزو كنتات زي انت عينت الواي فتر خون بعلم درجة نابيجت خيدي خل خون أزارة بارسي زلو جن انت يوزي احنا كل جزء كنكاتلو زلنا اتنريو زلنا نسمعو زلنا زي كونه بدحر مغارجان تاي كل خل بفلا تشاينا من قسقاسات ناتا بوزقل طفه يزو خيزلو حدا لنكنه ازارا بارس زلو من الباتريكم انتو خينكم اب افريقيا مالتيو ኤርትራ ድማ ካብዚ እውን ብዙሕ ክትመሃር ትኽእል እያ እዚ ትሪእዎ ዘለኹም ኣፅዋራት ዓበይቲ ናይ ኩናት ሞተርኬድ ማለት እዩ ናይ ታንክታት ንበሎ ኣርመሪድ ቪሂክልስ ንበሎ ቻይና ንቡርኪና ፋሶ ትበሃል ሃገር ዝሃብዋ እዮም ቡርኪና ፋሶ ሓንቲ ካብተን ኣብ ሳሕል ዘለዋ ሃገራት ፈረንሳ ንዓመታት ዝመዝመዘት ሃገር እያ ኣብዚ ቀረባ ቻይና መፅያ ዘድሊ ወታደራዊ ዓቕሚ ናይቲ ሃገር ንክትሃንፅ ብዙሕ ደገፍ ትገብረላ ኣላ ከባቢ ብቁፅሪ ኣዝዩ ብዙሕ ዝኾነ ኣብ ሶሻል ሚድያ ድማ ቫይራል ከይዱ ዘሎ ገጅፍ ዝኾነ ወታደራዊ ዓቕሚ ናይቲ ሃገር ንምሕያል እዚ ዓይነት ሶፊስቲኬትድ ኣፅዋርን ኤኩፕመንት ወይ ከዓ መሳርሒ ናይ ኩናትን ሂባታ ኣላ ሃገራዊ ሓይሊ ወታደራዊ ዓቕሚ ናይቲ ሃገር ንክዕይል እሞ ነቲ ዘሎ ናይ ግብረ ሽበራ ዝብልዎ ድዩ ነቲ ፈረንሳ ብዝተፈላለየ መንገዲ መፅያ ከተፍርሳ ትፍትን ዘላ ነፍሳ ንክትክእል እሞ ሓያል ሃገር ንክትከውን እንታይ ዝበለ ሓገዝ ትባ ከም ዘላ እዚ ሓገዝ እዚ ካብ ዜሮ ዝተበገሰ ኣይኮነን እዚ ሃገር ብዙሕ ወርቂ መዓት ሃብትታት ዘለዋ እያ ውሽጣ ቻይና ድማ እንታይ ዘድልያ ፀጋታት የድልያ ግን who gives you ከምዚ ዓይነት ፀጋ ዘበናት ምሉእ ሃብቲ ናይዚ ሃገር እዚኣ ፈረንሳ ብጥርሑ 5 ሳንቲም ከይሃበት ትምዝምዘ ነይራ ሎሚ ግን እዚኦም ሃገራት እዚኣቶም እዚ ኮሎኔል ኢብራሂም ትራውሬ ኣብ ስልጣን ካብ ዝመፅእ ነቲ ሃገር ኣብ ብዙሕ መዳያት ፅቡቅ ትኸይድ ከም ዘላ ተመሳሳሊ ኒጀር ከምኡ ማሊ ከምኡ ሕጂ ድማ ካብኦም ቀዲሖም እቲ ጫድ ዝበሃል እውን ተመሳሳሊ ስጉም ትወሲድ ኣሎ ሓደ ካብዚ ንሪኦ ዘለና ነቲ ኒጀር ዝበሃል ዝያዳ ራሽያ ወታደራዊ ዓቕሚ ናታ ንምሕያል ስልጠናን ካልእ ኣገዳሲ ኣፅዋርን ክቦም ከሎ ነዚኦም ድማ ቻይና ትቦም ኣላ ወላ ነቲ ማሊ ዝበሃል እውን ከምኡ ብግምጣሉ መን እዩ ዝኸስር ዘላ ኣብዘን ሰለስቲአን ሃገራት ፈረንሳ ኣሜሪካ ኤሮጳ ሰለስቲኦም ይኸስሩ ኣለዉ እዚ ንሪኦ ዘለና ድማ መን እዩ ዝሪኦ ዘሎ እንተሪኢኹም መንእሰያት ናይ ኣፍሪቃ ሓደ ድሕሪ ሓደ ነዚኦም ዝከታተሉ ዘለዉ እዚ ኢብራሂም ትራውረ ዝገበሮ ዝበሎ ዝኸዶ ኩሉ ቫይራል እዩ ኣብ ዩቱብ ኬድኩም ተሪኢኹሞ ዋይ እቲ መንእሰይ ብሰንኪ እዚ ናይ ኤሮጳ ናይ ምዕራባዊ ዓለም ምዝመዛ ሰልቺዎ እቲ ኣብ ምዕራብ ኣፍሪቃ ዘሎ መንእሰይ ኣብ ናይጀርያ መይቢ ናይ ግዜ ሕቶይ እምበር በንቂሮም ነቲ መንግስቲ ከኣልይዎ ምዃኖም ክትርእዩ ኢኹም ኣብ ሴኔጋል ድሮ ለውጢ ገይሮም ብዲሞክራሲያዊ መንገዲ መንእሰያት ኣምፅኦም ኣለዉ ግን እቶም መንእሰያት
መጽኦም ዘለው ናይ ብሓቂ ነቲ ዝበልዎ መብፅዓ ዝኣተዎ ከተግብሮ ይኽእሉ ዶ ወይስ ክሽየጡ ይኽእሉ ታይም ዊል ቴል ክሳብ ሕጂ መቸም መብፅዓ ዝኣተዎ ከተግብሮ ይፍትኑ ኣለዉ እዚኦም ስልጣን ብዕልዋ ዝሓዙ ወታደራውያን ሓለፍቲ ግን ኣብቲ ዓዶም ድራማቲክ ዝኾነ ፖሊሲታት ልክዕ ከምዚ ናይ ኤርትራ መግቢ በዓልና ክነፍር ኣለና ወታደራዊ ዓቕምና ክሕይል ክኽእል ኣሎ ሰራዊትና ክኽፈል ኣሎ ማዕድናትና ክንቋፀር ኣለና ካልኦት ሃገራት መፅኦም ሃብትና ክምዝምዙ ከነፍቅድ የብልናን ብምባል ዳርጋ ኩሉ ነገር ልኡላውነቶም እናሓየሉ ይኸዱ ኣለዉ እዚ ነገራት እዚ ኤርትራ ካብ መጀመርያ ዝገበረቶ እዩ ሕጂ ግን ሜይንስትሪም እናኾነ ይመፅእ ኣሎ ስለዚ ኤርትራ ተኸተሎ እቲ መንገዲ ንበይና ብዙሕ ዋጋ ከፊላትሉ እዚአን ሃገራት እዚኣተን ኣብቲ ፀወታ ደንጊየን መፅየን ዓብ ረብሓ ግን ይረኽባ ኣለዋ ኤርትራ በዚ መቃኒት ክትሪኦ ከለካ ኣፀቢቓ ቅድሚት ከይዳ ከም ዘላ ፅንሄ ኢላ ከሪአኩም እየ ኣበይ ሓደ ሶማላዊ ስኮላር ፅቡቅ ዝኾነ ኣርቲክል ፅሒፉ ነይሩ ብዛዕባ እዚ ክንሪኦ ክንፍትን ኢና ብሓፈሻ እንታይ ኢና ንርኢ ዘለና ኣፍሪካ ናብ ፅቡቅ ደረጃ ትኸይድ ከም ዘላ እቲ ምኻድ ድማ ወታደራዊ ዓቕሚ ክሳብ ዘይሃለወካ እቲ ትኸዶ ዘለካ ጉዕዞ ክሰልጥ ኣይክእልን እዩ ስለምንታይ ወታደራዊ ዓቕሚ እንተዘይብልካ ብደገ መፅኦም ዲሞክራሲን እዚያ ዘረባ እዚኣ እስከ ኩሉ ግዜ ኣብ ርእስኹም ሓዝዋ ፕሊዝ ዲሞክራሲ ክብሉ ከሎ ኣብ ኣፍሪካ ምዕራባውያን ምስኣ ትኸይድ ዘይዛረቡላ ሓንቲ ነገር ኣላ ኣፍሪካ ወታደራዊ ሓይልናታ ርሙስ ክኸውን እዮም ዝደልይዎ ክደግመ ዲሞክራሲ ናፃ ሚድያ ገለመለ እናበሉ ኤንጂኦታት መፅኦም ክብሉ ከለዉ ኩሉ ግዜ ብድሕሪ መጋረጃ ኣፍሪካ ርሙስ ከም ድማ ብብልሽውና ዝተበልዐ ሰራዊት ክህልዋ እያ ዝደልዩ ሓያል ሰራዊት ክህልዋ ይደልዩን እዮም ስለምንታይ ሓያል ሰራዊት ኣለዋ ሃገር ክትምዝምዛ ኣይትኽእልን ኢኻ አንለስ ነቲ ሰራዊት ተዘይገዚእኻዮ ተርዲኹም ኣለዎም ስለዚ መብዛሕትኦም ሃገራት ኣፍሪካ ጀስት ኔም ኬንያ እንታይ ዓይነት ሰራዊት ኣለዋ not very powerful ሓይሉ ኣለዎ ወይ ዝበሃል ግን if you give it a challenge ዝኾነ እንተሂብካዮ ግን መብዛሕትኡ ፈርክሽከሽ እዩ ዝብል ኩሎም እዞም ሓያላት ንብሎም ዘለና እኮ ወላ በዓል እዞም ኒጀር ቡርኪና ፋሶ እኮ ሰራዊት ነይርዎም እዩ እቲ ሰራዊት ናቶም ርሙስ ገይሮም ስለ ዝሃነፅዎ ብዕልዋ ብቐሊሉ ክወርድ ክኢሉ ክወድቕ ክኢሉ ሕጂ እውን እንተኾነ ንግብረ ሽበራ ክስዕር ዘይክእል ሰራዊት እዩ ዘሎ ሶማሌ ረይዎ ልክዕ ከምዚ ናይ ሶማልያ ክኸውን እዮም ዘልይዎ ሰራዊት ርሙስ ኮይኑ ውሽጣዊ ፀገሙ ክፈትሕ ዘይክእል ሱዳን ረይዎ ንክንደይ ዓመት ነይሩ ሱዳን ዝበሃል ሃገር ድሕሪ ናፅነት ከባቢ 60 ዓመት ገይሩ ነይሩ ኣብ 60 ዓመት ዓይነት ሰራዊት ሃኒፆም nothing እትሪእዎ ኣለኹም ነዚ ናይ ሕሜት ሰራዊት ከፍርስ ኣይከኣልን ቅድሚ ሕጂ እውን ኢለኩም ነይረ 2008 ኣነ ካብ ሱዳን ክወፅእ ከለኹ ንሊብያ ክንከይድ ከለና ኣጋጣሚ ኣነ ዝወፅእ ኩሉ ድሕሪ 3-4 መዓልቲ እቶም ኣብ ዳርፎር ዝበሃል በቲ ምዕራብ ሱዳን ዝነበሩ ዕጡቃት ጉጅለ ኣብ ካርቱም ኣብቲ ርእሲ ከተማ ናይ ሱዳን ኣብ ካርቱም ኣብቲ ኡንዱርማን ዝበሃል ኣትዮሞም ውግእ ተፈጢሩ ኣብቲ ከተማ ሰራዊት ናይቲ ሃገር ስለያ ናይቲ ሃገር ኣበይ ኣብ ፅርግያ ከይዱ ሽጋራ ይስሕብ ኣብ ከተማ ምስቲ ፖሊስ ኮይኑ ይዕገርግር ሃገር ግን ክፍትያ ነይራ እዚ ሕጂ ንሪኦ ዘለና ምፍርራስ ናይ ሱዳን እውን ኤግዛክትሊ እንታይ ዓይነት ወታደራዊ ዓቕሚ ሰራዊት ናይ ሱዳን እንታይ ዓይነት ዓቕሚ ከም ዝነበሮ እቲ ንሪኦ ዘለና ተግባር እዩ ስለዚ ኢትዮጵያ እዚ ኩሉ ሰራዊት ኣለና ኢሉ ይዛረብ ፋኖ ካብ ገዙ ተበጊሱ ከላሽን ሒዙ ብሬን ከማን ዘይነበሮ ክሳብ ሕጂ ንዑ ክስዕር ኣይከኣለን ኣሎ ስለዚ ኣገይን እቲ ሰራዊት ናይ ኣፍሪካ ሽማዊ ከክ እንትገለ ሽም ጀነራላት መዓት ከዋኽብቲ ዝሓዙ ትሪኦም ግን ኣብ ሪያሊቲ መፂኻ ክትሪኦም ከለካ ግን they are empty ዜሮ ዝኾነ ሓይሊ ወላ ሓንቲ ነገር ዘይብሎም ኮይኖም ኢኻ ትረኽቦም እዚ ኩሉ ሰብ ኣስተውዒሉ ክርዮን ክፈልጦን ዘለዎ ኮይኑ ይስማዓኒ ናው let's go to ሓንቲ ናብ ናይ ቀርኒ ኣፍሪካ እናሰገርኩ እንድየ ክኸይድ እዚያ እስከስምዕዋ ንእግረ መንገደይ ኩሉ ሰብ ክሰምዓ ዘለዎ ነገራት ከምፅእ ደስ እዩ ዝብለኒ ኣብዚያ ናይ ኣፍሪካ ቁርብትለይ ብዙሕ ግዜ ወሲደ እንድየ ግን it is okay እስከ ሕጂ ናብ ለንቀና ኣጋጢሙ ዘሎ ንኸይድ of the United States, Jimmy Carter, has died at the age of 100. He was the longest living former US president, a Democrat who first entered politics in the 1960s. He only served for one term, but followed his presidency with a career. እዚ ትሪእዎ ዘለኹም ጂሚ ካርተር ይበሃል ሓደ ካብቶም ናይ ቀደም ፕሬዚደንታት ናይ ኣሜሪካ ዝነበረ እዩ ኣብዘን ዝሓለፈ መዓልትታት ከም ዝሞተ እዩ ዝንገር ዘሎ ኣብ መበል ዓመቱ ካርተር ናይ ኣሜሪካ ፕሬዚደንት ነይሩ እኹል ታሪክ ሒዙ ግን ምስ ኤርትራ ዘተሓዝ ነጥብ ኣለዎ ሰብ እዚ ኣብቲ ኩናት ናይ ኤርትራን ኢትዮጵያን ወይ እውን ኤርትራን ናፅነታ ክትቃለስ ከላ ቃልሲ ናይ ህዝቢ ኤርትራ ማለት እዩ okay so እዚ ሰብ እዚ ካብ ዝገበሮ ለንቀኔ ኣይዶነ ምስ ሞታ ተሓሒዞም ድዮም ገለ ሓደ ኣጀንዳ ኣበጊሶም ኣለዉ ኢትዮጵያውያን እስከዚያ ስምዕዋ መለስ አዲስ አበባ ሊገቡ አንድ ዓመት ሲቀረው
ግንኙነቱ መለስና ኢሳያስ ከፕሬዚደንት ጂሚ ካርተር ነበር አሜሪካው ፕሬዚደንት ጂሚ ካርተር። ምክንያቱም ጂሚ ካርተር ሻዕቢያንና ህወሓትን እንዲከታተሉ በፕሬዚደንት ክሊንተን አሳይንድ የተደረጉ የአሜሪካ የቀድሞ ፕሬዚደንት ነበሩ እና ምን ይላሉ ጂሚ ካርተር መለስ በየሁለት ዓመቱ እየመጣ ወይ ለንደን ወይ ፓሪስ ሰበር በላይ ባለበት ቦታ ላይ እየመጣ ትግሉ የት እንደደረሰ ካርታ ዘርግቶ ያሳይ ነበር እና እንደ አዲስ አበባ አንድ ዓመት እንደዛ አካባቢ ሊቀረው በፈረንጅ 1989 ማለት ነው ሊቀረው ካርታ ይዞ መጣና ዘር እዚ ዝዛረብ ዘሎ አብርሃ በላይ ዝበሃል እንታዋይ መበቆሎ አይፈልጥኔ ሓደ ድሕሪ 33 ዓመት ደቂሱ ነይሩ ዲ ተንስዩ ወይስ ቀደም ዝሰምዖ ሲኑ ነይሩ ለንቀነይ መልሓሱ ተኸፊቱ አይርዳእንን እዩ ዓሰብ ናይ ኢትዮጵያ ኢሉ ኮለል ይክብል ዝብዕል ዘሎ ነዚ ቨሪ ሲምፕል እንታይ ዝብል ኣብ 89 ኣብቲ ዝግበር ዝነበረ ኔጎሲዬሽን እሲ መለስን ኢሳያስን ብሓደ ኮይኖም ተማኺሮም ንኢትዮጵያ ኣባፅዕ ከምዘይህልዋ ዓሰብ ናይ ኤርትራ ምዃና ንኢትዮጵያ ድማ ኣፍ ደገ ባሕሪ ክኽልከል ምዃኑ ወይ እውን ኢትዮጵያ እንታይ ዝብል ንእሽተይ ከስማዓኩም እየ እቲ ዘረባ ግን ሓሶት ናቱ ኣበይ ከም ዘሎ ክነግረኩም እየ ንእሽተይ ንስማዓዮ እሞ ግቶ አሳየኝ እማየው ካርታ አዲስ ሆነብኝ ደነገጥኩ ወሪዝ ኢትዮጵያ አልኩት የኢትዮጵያማ ብሎ ላንድ ሎክ ወደ ባልባ የሆነች ኢትዮጵያ አሳየኝ እንዴ እንግዲህ ጂሚ ካርተርም በፊት ከጃንሆይ ጀምረው ኢትዮጵያን አሳምረው የሚያውቁ ልክ ነው የአሜሪካ ፕሬዚደንት ናቸው ወሪዝ ፖርት ወደብ የት አለ አይ ወደብ እኛ ኢትዮጵያውያን ወደብ ኑሮን አያውቅም ወደብ የሰው የኤርትራውያን ወደብ ስለወሰን እኮ ነው በኃይል ስለወሰን 30 ዓመት ሙሉ ተዋጋን እና ወደብ እንዴ ዘር የኢትዮጵያ መጪውን ትውልድ አትቅጣው don't punish the coming generations of Ethiopia is a big country 40 million እንደዛ 40 ሚሊዮን አካባቢ ነበር የኢትዮጵያ ህዝብ በዛን ጊዜ ማለት የአደጋ አካባቢ ሊገባ 40 So እዚ ሕጂ መይቲ ዘሎ ፕሬዚደንት ጂሚ ካርተር እዩ ነቲ መለስ ዜናዊ ካርታ ሒዙ ምስ መፀ እቲ ካርታ ድማ ነዛ ኢትዮጵያ ሕጂ ዘላ ኣፍ ደገ ባሕሪ ናይ ክልቲኡ ወደባት ናይ ኤርትራ ምዃኑን ንመለስ ድማ ኣበይ ዳ ኣሎ እቲ ወደባት ንዝበሎ ወደባት ኢትዮጵያ ወደብ ሃልይዋ ኣይፈልጥን እዩ መሊሊክ ዝሃነፃ ኢትዮጵያ እዛ ኢትዮጵያ ንሱ ዝፍክረላ ዘሎ ምናልባት እቲ ዳቢስታ ናቱ ጥዑይ ገይሩ ዘይርዮ ከይከውን እምበር ካርታ ናይ ኢትዮጵያ ኣብ 1910 ሃይለ ስላሴ ኣብቲ ሊግ ኦፍ ኔሽንስ ኣፕላይ ክገብር ከሎ ኣብቲ ሊግ ቅድሚ ዩናይትድ ኔሽንስ ሊግ ኦፍ ኔሽንስ ዝበሃል ነይሩ ናብኡ ኣፕላይ ክገብር ከሎ ዘቕረባ ካርታ ናይ ኢትዮጵያ ኣፍ ደገ ባሕሪ ይነበራን ምክንያቱ መኒሊክ ነዛ ሎሚ ዘላ ኢትዮጵያ ትበሃል ካርታ ከቁማ ከሎ ኣፍ ደገ ባሕሪ ይነበረን ኣፍ ደገ ባሕሪ ጥልያን ይሒዝዎ ነይሩ ቅድሚዩ ድማ ቅድሚ ጥልያን መን ነይሩ ግብፂ ነይሩ ኣብቲ ኣፍ ደገ ባሕሪ ናይ ኤርትራ ቅድሚዩ ከመ ነይሩ ቱርኩ ነይሩ ኢትዮጵያ ዝበሃል ኣብ ዝሓለፈ 400 ዓመት ኣብ ኣፍ ደገ ባሕሪ ከምዘይነበረ ወምስ ግብፂ ተዋጊና ነርና ናብ ጉራዕ በፂሕና ነርና ተዋጊኻ ክትኮን ትኽእል ኢኻ በባሕሪ ትቋፀረ ይነበርካ ዳሕርካ ምስ ግብፂ ክትዋጋእ ከለካ መን ኢኻ ንስኻ ካብ ኢትዮጵያ መፂኻ ዳ ተዋጊኻ ናይ ኤርትራ ጀጋኑ ህዝቢ እዮም ተዋጊኦም ምናልባት ካብ ትግራይ ገለ ሓይሊ መፂኡ ነይሩ ክኸውን ይኽእል እዩ ግን ዝዋጋእ ዝነበረ ኤርትራዊ ምዃኑ ፍሉጥ እዩ ስለዚ እንታይ እዮም ዝብሉ ዘለው ጆክስ ፅንፅዋይ ፈጢሮም ንዑ ከብሉ ይኽእሉ እታ ዝበለፀት መልሲ ድማ ሸንኮለል ኣይተብሎን ኢኻ ነዚ ዋይ ኤርትራ ነቲ ኤርትራ ነዛ ናይ ሎሚ ካርታ ሓራከ ተውፃኺ ኢላ ኣብቲ ሰዓታት ኣብ 89 ጂሚ ካርተር ክብል ከሎ መለስ ዜናዊ ክብል ከሎ ሻዕብያ ኣፍንጫኻ ጠዊካ ኣብ ኤርትራ ዘይኮነሲ ኣብ ኣዲስ ኣበባ ከይዱ 4 ኪሎ ኣትዩ ነቲ መንግስቲ በንቁሩ ኣነ እኳ ዘደንግፀንን ዘሕዝነንን ዘሎ እንታይ ድዩ ነቲ ኣዲስ ኣበባ ክቋፀርዎ ዘይምኽኣል ወይ ከመሓድርዎ ዘይምምራፆም ሽዑ it was a big mistake ከምዚ ሕጂ ክንሪኦ ከለና it was a big mistake ምክንያቱ ሓዳፊቱ ጠቕሊልካ ነቲ ኢትዮጵያ ባዕልኻ ተመሓድሮ ነይርካ ነቲ ኢትዮጵያ ይብል ኣለኹ ኣብቲ ኢትዮጵያ ዝወዳደር መንግስቲ ንኣብነት ንመለስ ኣደይቦማ ውብሽ the biggest mistake ንመለስ ኢትዮጵያ ረኪቦምን ኤርትራ ከይዶም ሰው ስኻ ኢትዮጵያ ካብ ማሓድር ንሕና ኤርትራ ከና ማሓድርና this was a mistake መለስ በይኑ ኣዲስ ኣበባ ካእቲ ኣይክልኒ ነይሩ ሻዕብያ ይትይዎ ስለዚ ኔክስት ታይም ከምዚ ከጋጥም ስለ ዝኽእል it could happen ቅድሚ ሕጂ እንተጋጢሙ ክድገም ይኽእል እዩ መንግስቲ ፌይል ክገብር ይኽእል እዩ ዓቢ ፌይል ክገብር ይኽእል ይኸውን እዩ ድሮ ኣብዚ ናይ ዝሓለፈ ህወሓት እውን ፈቲኖሞ ነይሮም ስለዚ ኔክስት ታይም ምናልባት ኤርትራ ኔክስት ጀነሬሽን እንተሎ ኮይኑ ኣብ ኢትዮጵያ ዘሎ ፖለቲካ ቀጥታዊ ኢዳዙር ጌርካ ክትቋፀር ክትክል ኣለካ if you don't ንዑ እንተዘይ ጌርካ
ሪኦርጋናይዝድ ኮይኖም ሰብ ወሊዶም በዚሖም ሓድሽ ኣፅዋር ሒዞም መፅኦም ዓሰብናት ናይ ኤርትራ ክንወዛይና ክብሉካ ምዃኖም ሕጂ ንሪኦ ኣለና and this is going to happen again and again ምክንያቱ ሓደ ታሪክ ምርሳዕ ኣሎ ዝንቡዕ ታሪክ ንነብስኻ ምሂርካ ንዑ ኣደናጊርካ ተገምጢልካ ምምፃእ ኣሎ ኤርትራ ናፅነታ ለሚና ኣይኮነት ረኺባቶ ተቓሊፃ እያ ረኺባቶ ደርጊ ሓይሊ ባሕሪ ዲ ዋላ ሸይጣኑ ዲ ኩሉ ፀራሪጋ ነቲ መራሒ ናቱ ካብቲ ሃገር ከም ዝሃድም ጌራ ሰራዊት ናቱ ናብ ሑፃ ቀይራ ዝበዝሐ ሰራዊት ናቱ ድማ ምሩኽ ከም ዝኸውን ጌራ እያ ኤርትራ ናፅነታ ናይ ኤርትራ ናይ ኢትዮጵያ ናፅነት የምፅኡ ሕጂ እቲ ሕቶ ዘሎ በዓል እዚ ኣብ ዝሃደሙ ሃዲሞም ነይሮም ሽዑሲ ምስ መን ነጎሽት ክገብር who is going to negotiate ምስ ኤርትራ ክልተ ሓይልታት ዘተ ዝገብሩ እኮ በቦታኻ ሒዝካ እንተለኻ እዩ ጠቕላላ ካብ ኩርሳ ሃዲሙ ንዚምባብዌ ምስከትካ ምስ መን ኢኻ ነጎሽት ትገብር ኤርትራ ድሌታ እያ ትገብር ሸ the country ኤርትራ ድሌታ ክትገብር መሰል ነይርዋ ዋይ ነቲ ኩናት ስለ ዝወደአቶም ምናልባት እዚ ቲዮሪ ኮይኑ ክስማዓና ይኽእል እዩ ሕሉፍ ስለ ዝኾነ ዩክሬን and ራሽያ ሕጂ ኣብ ዩክሬን ዋጋ ኣለዋ ሰራዊት ናይ ራሽያ ኬቭ ኣትዩ ነቲ ናይ ዩክሬን መንግስቲ ፈንቂሉ እንድሕር ጉዒፎ ተወዲኡ ትፅንፅዋ the story is over there is no negotiation ራሽያ ዝደለየቶ እዩ ዝኸውን መንግስቲ ድያ ትደሊ መጋበርያ ድያ ትደሊ ዞባ ድያ ትደሊ ራሽያ ክትውስድ እቲ ቦታታት እቲ ዩክሬን ኩሉ ቦታታት ክሳብ ዘይከሰረ ሰራዊታት ጠው ኢሉ ክሳብ ዘሎ ግን ዘተ ክግበር እዩ እዚ ንካን ሃባን ክበሃል እዩ እንትውግን ተተወዲኡ ግን ዘተ ዝበሃል የለን በዓል እዚ ግን እንታይ እዮም ዝብሉ ዘሎ ኣብ ኩናት ሰራዊት ናይ ኢትዮጵያ ጠጠው ኢሉ ኣፅዋራቱ ኣረኪቡ ኢዱ ሂቡ መራሕናቱ ሃዲሙ ጀነራላቱ ሃዲሞም ሓይሊ ባሕር ናቱ ጀላቡን መራኽቡን ሒዙ ጠፍዩ ክነሱ ወደብ ናይ ኤርትራ ገቢቶም ሒዞሞ ዝነበሩስ ዘይወሰድናዮ ኢሉ ዝማጎ ዘለ ቤና ሓይልካ ክትወስዶ ሕራይ ሻዕብያ ተጋጊ ካልኣይ ግዜ ኣብ 98 መፅኦም ድማ ውግእ ጀሚሮም እጅፍ ውግእካ ተፈቲሮም ዝውን ኣለኩም ካሊእ ምስክረሎም ኣሎ ዞም ሰባት እዚኣቶም ድመሃር ይኮኑን ናማ ወይ 50 አካባቢ ብቻ ብዙ ነው ኤሪትሪያ 1.8 ሚሊዮን ነበራት ጂሚ ካርተር ነው የሚሉት 1.8 ሚሊዮን ማሳዋ is more than enough ኢትዮጵያ ግን ግዙፍ ሀገር ነው በየ10 ዓመቱ የህዝቡን ቁጥር እየጨመረ የሚሄድ ነው አሰብን ያዝ ይሉታል ትግራይችን አጃጅለው 4 ኪሎ ቤተ መንግስት የተቆጠ ኢትዮጵያን በእጁ ያስገባ መለስ ግን ራሱን እኛ ኢትዮጵያውያን አልኮት እኮ ሰላም ነው የምንፈልገው ሰላም ካለ ሁሉ ነገር ይደረሳል የሰው ፖርት አንፈልግም በሚልበት ሰዓት ሌላው እንግዲህ ለሽግግር መንግስት አዲስ አበባ ሄደው ሸብረብ ሲል ከአፋር የአፋር ደግሞ 3 ምሁራን አንዱ ሕጂ እንታይ ክብል ድፍትን ዘሎ መሲልኩ ከምዚ መሰጋገር መንግስቲ ሲ ኣብቲ ግዜ ትሲ ብዘተ ዝመፀ መንግስቲ ድመስሎ ዘሎ ቀዳማይ መለስ እጅ ገለገለ ሰባት ነዚ ክዛረብ ከሎ መለስ ብዛዕባ ኤርትራ ይሓልዩ ንኤርትራ ናፅነታ ይሓሊ ነይሩ ገለ ኢሉ ዝሓስብ ሰብ ኣሎ ኖ ኣይሓልን ይመለስ መለስ አዲስ አበባ ንኽኣቱ ኣይክልኒ ነይሩ ኣብታ ሽረ ከባቢ ጥራይ እንክሊር ክብል ይኽእል ነይሩ ሻዕብያ ይክእትዎ ዝኽእል ነይሩ ሻዕብያ ክእትዎ ተኮይኑ ድማ እንታይ ገብር ኣሎ ሻዕብያ ዝበሎ ሕራይ ክብል ኣሎ ኣብ ውሽጢ ግን ካል ቀቢሩ ኣሎ ሓደ ተንኮለኛ ስለ ዝነበረ ስለዚ ንጂሚ ካርተር ዝዛረቦ ዘሎ ጂሚ ካርተር በዓሉ ካርታ ናይ ኢትዮጵያ ዝፈልጥ እምበር ትውንነት ናይቲ ኩናት ኣይፈልጦን ነይሩ ባይ ዘ ወይ መምህር ሰሎሞን ድራር ነዛ ጉዳይ እዚኣ ኣብ ካልእ ግዜ ምፅልኩም ነይረ እቲ ኔጎሲዬሽንስ ክካየድ ከሎ ሻዕብያ የታድሎም ነይሩ ሓሲ ይኮነን ነቲ ኔጎሲዬሽንስ ንድሕሪት ይደፍኦ ነይሩ ስለምንታይ ወታደራዊ ዓቕምናቱ ስለ ዝፈልጥ ዘተንታይ ክትገብር ኩሉ ግዜ ትዛራረብ ምሽ ሌቨሬጅ ግን መን ኣለዎ ሌቨሬጅ ማለት ዕቁር ሃብቲ መን ኣለዎ ዕቁር ሓይሊ መን ኣለዎ ዕቁር ሓይሊ ማለት ካብ ዓውደ ኩናት ትስዕር እንተለኻ ዕቁር ሓይሊ ኣለካ ኣብ ጣውላ ተሰማዕነት ኣለካ ሕጂ ሻዕብያ ንሽተይ ስለ ዝኾነ ኣብቲ ዋንቲ ብናቶም ኣጠማምታ ኢትዮጵያ ማለት ዓብ ሃገር እዩ ሶቪየት ሕብረት ነፈርቲ ኩናት ሂባቶ ገለ በቲ ናይ ኣሜሪካን ኤውሮጳን ተሓሳስባ ዓብ ሃገር እዩ ኢትዮጵያ ንሻዕብያ ኸ ጫቑኢት ኮይንዎ ዘሎ ሽዑ ማለት ሻዕብያ ይጎብለል ሕራይ በሉ ድሓን ንስኻትኩም ክትኣምኑና ይትኽእሉን ኢኹም ንዓኻትኩም ብቕልፅምና ኢና ንእምነኩም ኢሉ ሻዕብያ ኦኬ ክንረዳዳ ኢና ምሳኹም ንእሽተይ ውድባዋ ኼባ ስለ ዘለና ንኣብነት ናይ ደቂ ምሕረብ ኩናት ክካይዱ ከለዉ ኣብ 91 ማለት እዩ ወርሒ 2 ዲ ወርሒ 3 ቆፀራ ዝነበረ ኖ ሓንቲ ቆፀራ ናይታ ናይ መወዳእታ ምስ ጂሚ ካርተር ማስ ነይራ መሲልኩም ዕለት 21 ግንቦት 1991 ዕለት 21 ግንቦት ሶ ነታ ቆፀራ እንታይ ኢልዎም ኢሉ ሻዕብያ ምናልባት ቅለት ተጋጊ ክህሉ ክእለ ኣርሙኒ መምህር ሰሎሞን ድራር ዝንትዋይ እዚኣ ዘረባ እዚኣ ኣብ ኤሪ ሚድያ ኔትወርክ ዝብል ከይድኩም ስምዕዎ ነታ ዕለት 21 ዝነበረት ቆፀራ እንታይ ኢልዎ ፕሬዚደንት ኢሳያስ ኢሉ ሶሪ ንሕና ኣገዳሲ ኣኼባ ስለ ዘለና ንዕለት 27 ግንቦት
1991 ቀይሮልና ኢሎም ሳቶም ድማ ኦኬ ፀገም የብሉ ናይ ሰውን በፂሕና ይንበኣስና ኢሎም ስለምንታይ ከኸም ኢሎም ኩናት ናይ ደቀ ምሓር ይካየድ ስለ ዝነበረ ሻዕብያ ነቲ ኩናት ምስ ቀየረ እቲ ዘተ እንታይ ከም ዝኸውን ንክዘራረቡ ስለ ዝኾኑ ስለዚ ሕራይ ኢሎም ቀይሮም ናብቲ ኩነታት እናመፁ ከለዉ ኣብ ግንቦት 24 1991 ኤርትራ ሓራ ወፂያ ነስመራ ተቆፃፂሮማ ደቀ ምሓር ሲሮማ ኩሉ ደን ኣብቲ ኔጎሲዬሽንስ ሎንደን ክካየድ ከሎ ሰራዊት ናይ ኤርትራ ኣብያ ኣሎ ኣብ ከባቢ 4 ኪሎ ኣሎ ኣዲስ ኣበባ ኣብታ ኣኼባ ሽዑ ኖ ንስኹም ክትዕወቱ ትኽእሉን ኢኹም ንዑ ዘተግበሩ ብሓደ ግበርዋ ሃገራይ ትምቀልዋ ብላብላ ጅን ዕፍሪ ተባሂሉ ኖ ወይ ሻዕብያ ድማ እንታይ ኢሎም ኦኬ ሓንሳብ እስከ ክንዘራረብ ኢሎም ደገ ወፂኦም በዓል ኢሳያስ ማለት ይመለስ ሕረሙ ኣዲስ ኣበባ 4 ኪሎ ተው ኢሎም እውነቶም ሰራዊት 4 ኪሎ ድማ ሰራዊት ፋሕፋሕ ኢሉ ዘሎ ኣትዮም መዚኦም ሂቦም ተገደፎት 4 ኪሎ ድማ ተበርዒኑ ሰራዊት ናይ ኤርትራ ኣዲስ ኣበባ እቲ ነቲ ከተማ ተቀያይሮ ተቆፃፂሮት ናይ ህወሓት ምስኡ እሞ ሕጂ ከዳ እንታይ ትብሉም ዘሎ እንታይ ክብሉ በቃ ስኻትኩም ኢኹም ሃገር ተመሓድሮ ምሳኹም ኢና ኢሎም ከዓ ሳዕስዒት ጀሚሮም ማለት ኣሜሪካ ስለዚ እቲ ፅንፅዋይ ኣብዚ ዝዛረቦ ዘሎ ንሱ ፕላስ ሪያሊቲ ብግምጣሉ እቲ ኩንነት ምስ ዝተሓዘ ኣይኮነን ኣብ ዓውደ ኩናት ተተሳዒርካ ስረኻ እንድሕር ፈቲሕካ ዓሰብን ባፅዕን ዘዛርብ የብልካን ዓሰብን ባፅዕን ናትካ ኣይኮነን ቁፅሪ ሓደ ድሕሪኡ ውን ካብ ቤት ፍርዲ በፂሕካ ኢኻ ኩንነት እንተዝነበረካ ካርታ እንተዝነበረካ ታሪክ እንተዝነበረካ ኣብ ሄግ ኣብ 2002 ኣብ ቤት ፍርዲ ቀሪብካ ኩሉ ካርታታትካ ሒዝካ መፂኻ እንታይ ኢሎምካ ዓሰብ ኣይናትካ ባፅዕ ኣይናትካ ዋላ ኣብ ጥቁ ከማ ዝቐርብ ታሪክ የብልካን ኢሎም ቀይሕ ካርዲ ሂቦምካ እግባይ ዘይበሃሎ ካርታ ድማ ኢሎም ሂቦምካ ስለዚ በዓል እዚ ፅንፅዋይ ገይሮም ንመን እዮም ነቲ ንእሽተይ ወለዶ ኢትዮጵያ ከታልልዎ እዮም ብኡ ገይሮም ድማ ንኩናት ከዳልዎ እዮም ዕግርግር ክፈጥሩ እዮም ግዜ ከኽስሩና እዮም ካብኡ ሓሊፎም ግን ክገብርዎ ዝኽእሉ የብሎም እንተዘልዎም ነይሩ ምገበርዎ ነይሮም ዝኽልክሎም ሓይሊ ስለ ዝፈርሁ ጥራይ ዓቕሞም ስለ ዝፈልጡ ግን ምዝራብ ግን ኣሎ መልሓሶም ነዊሕ እዩ ይዛረብሎ ኤርትራዊ ድማ ክፈልጦን ከስተውለሉን ክኽእል ኣሎ ኢትዮጵያ ሰራዊት ያለቀው ኤርትራ ከገባ በኋላ ከዛ በኋላ ስላልቻልን ያቆም ነውና በጉልበት ሄጄ ኤርትራ ትንሽ ሀገር ናትና ወረሬ ይሄን እናደርጋለሁ ብንል የሱዳንን ፍላጎት የግብፅን ፍላጎት የኤርትራውያንን የዘመናት ለባህር በር ከመቅረባቸው አንፃር ያላቸውን የውጊያ ልምድ ያላቸውን አደረጃጀት ለሀገራቸው ያላቸውን ቁርጠኝነት ምንም ይሁን ምን ኤርትራውያን በፕሬዚዳንት ኢሳያስ ቅሬታ አይኖራቸው የራሳቸው ጉዳይ ነው። ያ ኢንተርናል የራሳቸው ጉዳይ ነው። እዛ ውስጥ ምንም አይነት አስተያየት መስጠት አልፈልግም። በሰው ቤት ገብቼ ያ የኤርትራውያን ጉዳይ ነው፣ እነሱ ናቸው የሚያዩት። ነገር ግን በውጊያ ኤርትራን እናንበረክካለን ማለት የውርደት የውድቀት የመጀመሪያው መጀመሪያ ነው፣ የመጨረሻው መጀመሪያ ነው። ዘ ቢጊኒንግ ቱ አን ኤንድ ነው። በእርግጠኝነት ነው የምናገረው ይሄንን እስጌራ ፍለጠካ this is absolutely true ታከል ንኢትዮጵያ 10 ጊዜ ኣብ ጣውላ ኮፍ ኢሎም ክንደይ ዝብለና ኦኬ ብስታቲስቲክስ ናትና 110 ሚሊዮን ኣለና ካብዚ 2 ሚሊዮን ሰራዊት ክንገብር ንኽእል ኢና ገለገለ ክንገብሮ ንኽእል ኢና ኤርትራ ክንደይ ዝብለዋ 6 ሚሊዮን 5 ሚሊዮን ኦኬ ክንደይ ሰራዊት ብለብላ ኣብ ጣውላ ኮይንካ ክትዛረብ ከለኻ ዳትስ ኢዚ ባት መፅሓፍካ ክፍት ኣብሎ ምናልባት ፊልምታትካ ረኣዩ ህዝቢ ኤርትራ ምስ ደርጊ ክዋጋእ ከሎ ሕብረት ሶቪየት ብምሉእ ሓይሉ ክሕግዞ ከሎ maybe ሚሊዮን 1.8 ሚሊዮን ነይሩ 2 ሚሊዮን ነይሩ ንበሎ ሃብ ከም 2 ሚሊዮን ህዝቢ ሕብረት ሶቪየት ዝኣክል ብምሉእ ኣፅዋሩ ኢቭን ኣሜሪካ ረድኤት ዝህቦ ዝነበረ ካልኦት ሃገራት ዝሕግዝዎ ዝነበሩ ከበርክኾ ኽኢሉ ደቀስ ሓያል ስለ ዝኾነ ሓያል ህዝቢ ስለ ዝኾነ ንመሬቱ ስለ ዝቃለስ ንርስቱ ስለ ዝቃለስ ዝነበረ ሎሚ ግዳ ንስኻ ንፋኖ ክስዕር ዘይከኣልካ ካብ ገዝኡ ተበጊሱ ሻሂን ባንን ቆሪሱ ብረቱ ተሰኪሙ ኣብ ጥይት ዘይብሉ ጥይት ብገንዘብ ዝገዝእ ካብ ዕዳጋ ኸይዱ ተርጀሙ ብገንዘብ እዮም ዝገዝኡ ፋኖ ኣፅዋር የብሎም ፋብሪካ የብሎም ንዑ ክትስዕር ዘይከኣልካ ድሮናትካ ተጠቂምካ ብላብላ ተጠቂምካ ንፋኖ ክትስዕር ዘይከኣልካ ንሻዕብያ ዝበሃል ኣብ ጎቦታት ኮፍ ኢሉ ለይትን መዓልትን ንብረት ዘቃነየ መሬቱ ድማ ከም ከብዲዱ ዝፈልጥ ነዊሕ ታሪክ ዘለዎ ንኩናት ካብ ወለዶ ወለዶ ዘሰጋግሮ እዚ ሰራዊት ክትዋግኦ ይትኽእል ኢኻ ክትስዕረውን ኣይትኽእል ኢኻ ባይ ዘ ወይ እቲ ኩነታት ተጀሚሩ ንዓታቶም ይከኸፎም ከም ኣጀንዳ ዳዮም ክጥቀምሉ ዝኽእሉ እምበር ንኤርትራ ከብልዋ ኣይክእሉን እዮም ስለዚ እቲ ዘረባ ነዚ ሰብ እዚ እንተዝሰምዕዎ ንኩሉ ሰብ ሰላም ምሃቡ ነይሮም ግን ኣይሰምዕዎን እዮም ቢካዝ እዚኦም ኩሉ ግዜ በቃ ከሚት ዕንደራ ነገር ኣለዎም እቲ ዕንደራ ክሳብ ዘሎ ድማ ሽግሮም ኣይውዳእን እዩ ጉዳይ ናይ ባሕሪ ተስፋ ከም ዝቆረፁ በዚኻ ትፈልጥ The purpose of my visit is to discuss bilateral and some regional issues. As is very well known, the relationship between the two countries, Ethiopia and Djibouti, is a very unique and strong
partnership. So I came here to discuss bilateral issues and how we could. حدش ሚኒስትር ጉዳያት ወፃኢ ናይ ኣሜሪካ እዩ ቲሞቴዎስ እዩ ዝበሃል ኣብይ ኣሕመድ ነዚ ሚኒስትር ጉዳያት ወፃኢ ገይሩሎ ኩላታ ሶማሊላንድ ዶ ገሎ ደኢሎም ሸንኮለል ኢሎም 11 ወርሒ 12 ወርሒ ኦልሞስት ኩላ ገዲፎም ናበይ ተመሊሶም ናታ ናይ ቀደሞም ማንቲለስ ዘሊላ እንታይ እዮም ዝብሉ ኣባይታ ተመሊሶም ንጅቡቲ ከይዶም በቃ ባይላተራል ሪሌሽንስ ከነ መሓይሽና ኢሎም ፈረንሳይ መፅዩ ማክሮን ሸንኮለል ገዲፍካ ኪድ ናብ ጅቡቲ ከይድካ ምናልባት ዲስካውንት ክግበረልካ ኢልዎ በቃ ሸንኮለል ኣይትፍጠር ኣብ ዞባ ዕግርግር ኣይትፍጠር ፀገም ኣይትፍጠር ኣፍ ደገ ባሕር ደሊኻ ካልእ መንገዲ የለን ተመሊስካ ኣብ ጅቡቲ ይቕረታ ኢልካ ንዕመር ገለ ፍግም ኢልካ ይቕረታ ኢልካ ሽዑ ኣፍ ደገ ባሕርካ ምናልባት 10% ዲስካውንት ክበካ እዩ ንዝተወሰነ ግዜ ካልእ ምርጫ ይብልካን ኢልዎ እዚኣ እታ ኩንነት ሕፅር ብዝበለ ማለት ሸንኮለል ኣየድልየናኒ እዚኣ እታ ኩንነት መፅኡ ሕጂ ዲፕሎማቲክ ሪሌሽንስ ሪጅናል ኢሹ there is no regional issue my friend you are the issue ንስኻትኩም እዮም ቶም ኢሹ ቶም ሽግር ኮይንኩም ዘለዎም ሶም እዮም ዘይትገብርዎ ዘይከውን ነገር ክትዕንድሩ ታሪካዊ ዶ ሂስቶሪካል ዶ ዋላ ስግንጢር እናበሉ ነቲ ዞባ ሕንፍሽፍሽ ትብሉ ዘለዉ እዮም ስለዚ ኣብ መወዳእታ ድማ እዛ ዝብልዋ ዘሎ ናይ ዓሰብ ጉዳይ ሸንኮለል ተብሎም ዘላ ኩላታ ካልእ ዝፈተንዋ ስለዝሞተት ምናልባት ኮንዶኾን ነዚ ኣጀንዳ ናቶም ዝቕበላ ሰብ እንተሎ እሞ ኣብኣ ኢዱ ክእቱ ዝኽእል እንተሎ ኢሎም ካብቲ ሚኒስ ተበገሰ እዩ But at the end of the day, እቲ ኩነታት ግብፂ ኦልሬዲ ለንቀነ ምንቅስቃሳታ ብኩሉ ወገን እንድያ ትገብር ዘላ ምስ ሱዳን እውን ተራኺቦም ከም ዘለው ትርክብ ድማ ጉዳይ ናይ ኒል ከም ዝኾነን እዚ ከዓ እንታይ እዩ ሶማልን ሱዳንን ግብፅን ብሓደ ኮይኖም ናብ ኣቢ ጥርዓን ከቕርቡ እዮም መሊሶም ጉዳይና ይሞተና ኣሎ በጃ ከነ ዓገለ ግበረና ነዚ ሰብኣይ እዚ በንቁረልና ወይ ገለ ነገር ግበረልና ጉዳይ ናይ ኢትዮጵያ እዮም ዝብሉ ዘሎ ክብልዎ ንሱ ድማ ኦፍ ኮርስ ኣብቲ ጉዳይ እቲ ቅድሚ ሕጂ በልዎ እንደነቲ ዲጋ ኢልዎም ነይሩ ሕጂ ድማ ካልእ መንገዲ እንተሎ ምሳቶም ክዘራረብ እዩ ኣብይ ኣሕመድ ኣብቲ ዞባ ብኩሉ ዝተነፀለ እዩ ቀዳመይቲ ሞት ሻዕብያ ሕሊፉሉ ህወሓት ክብንቅርዎ ይኽእሉ ነይሮም ሻዕብያ ኣጥሒንዎ ሕጂ መን ከድሕኖ እዩ ንርዮ ከመይ ገይሩ ይክወፃእታ ጉዳይ ሻዕብያ መፅኡ ከድሕኖ ይኽእል ዳ ይክእልን ኣይ ዶንት ኖው ብሓፈሻ በዚ ዝርዮ ዘለኹ ግን እታ ጉድጓድ በዓሉ ኩዒትዋ ኣሎ ኣብቲ ዞባ ድማ ምስ ኩሎም ሽግር ፈጢሩ ኣሎ ስለዚ ቤን ገይሩ ክኸይድ እንታይ እዩ እቲ ካልኩሌሽን ናቱ ክኸውን ንመን መጋበርያ ኮይኑ ክወፃ እዩ ዊ ዶንት ኖው ግን እቲ ሲቹዌሽን እቲ ኩነታት ከም ንሪኦ ዘለና ካብ ሕጂ ዘሎ ንላዕሊ ሕልኽላኽ ኣይከውንን እዩ ኣብዚ ሓንቲ ዘረባ ስምዑ እቲ ኩነታቶም ክሳዕ ክንደይ ከቢድ ከም ዘሎ የሚለው መጽሐፍ ታትሞ ለንባብ ከመብቃቱ በፊት ናይሮቢ ኬንያ ውስጥ ይመረቃል ተብሎ ሲጠበቅ ሳይመረቅ ቀርቷል። በምን ምክንያት ነው ሳይመረቅ የቀረው? አንደኛው ምክንያት ቀድሞ የነበረው ምክንያት የጸጥታ ችግር ማለትም ጥቃት የማድረስ ስልኮች ሲደወሉ ነበረ። ጥቃት በታዳሚው ላይ ጥቃት እናደርሳለን የሚል ማስፈራሪያ በተደጋጋሚ ስልኮች ሲደወሉ ነበረ። ያንን እንደምንም ብለን አረጋግተን ጆሃር መሐመድ ኤክስፕሎሲቭ ዝኾነ ኢንተርቪው ዝገብር ዘሎ ንዓቢ ድማ ብኩሉ ሽግር ዝገጥሞ ዘሎ ሓንቲ ካብኣቶም ካብዘን ኢንተርቪው ኬንያ እቲ ኩነታት ድማ መፅሓፍ ሓቲምሎ ሓንቲ ምናልባት ሎሚ ኣይቀረብኮን ኣብ ካልእ ግዜ ከምፃልኩም እየ ባዕሉ ኣብ ፌስቡክ ሸር ዝገበራ ማለት እዩ መልእኽቲ ሓንቲ ፖስት ገይሩ ብሚልዮናት እዩ ድማ ዝረአ ዘሎ እቲ ፖስታት ናቱ ነዛ መፅሓፍ ሲቲ ኤምባሲ ናይ ኢትዮጵያ እንታይ ኢሉኒ ኢሉ ኣብ ኬንያ ነዛ መፅሓፍ ባሃበና ክንሪኣ ኢሎሞ ሳት እሱ ከዓ ኮንዶኾን ለቢሞም ምኾኑ ዲስካሽ ክገብሩ ደልዮም ኢሉ እታ መፅሓፍ ይብዎ እንታይ እስከ ገይሮም ኢሉ ቀልጢፎም ነታ መፅሓፍ እስካን ገይሮም መዓት ጉዳያት ናታ ቀዲዶም ነቲ ንኣቢ ዝነቅፍ ገለመለ ኩሉ ቆራሪፆም ኣብ ኢንተርነት ዘርጊሖም ማሰብ ብጥርሑ ገዛ ብጥርሑ ክጥቀመላ ምንታን ከይትሽየጥ እታ መፅሓፍ ኢሉ ንሱ ኦልሬዲ እታ መፅሓፍ ናይ ኢትዮጵያ ኣከፋፋሊ ሸይጥሉ ነይሩ ንሳቶም ግን ደይ መደይሎም እታ መፅሓፍ ኣብ ጆሃር መሐመድ ንኸይከስብ ንኸይዓቢ ኢሎም ከምዚ ገይሮም ክሳዕ ክንደይ ደርቲ ጌም ክፃወቱ ከም ዝፈተኑ ካልኣይ ነታ መኽፈትም ናይታ መፅሓፍ ርክብ ክገብር ምስ ሓሰበ ኣብቲ ቦታ ንሱ መመረቕታ ዝገብረሉ ገለ ነገር ግብረ ሽበራዊ መጥቃዕቲ ክግበር ከም ዝኽእልን ኩላቶም እቶም ዲፕሎማት ናይ ኢትዮጵያ ዘለዉ ንዑ ዝፈልጡ ካብዚ ዓዲ ክወፅእ ኣብይ ኣሕመድ እታ መፅሓፍ ኣብ ኬንያ ንኸይትምረቕ ምክንያቱ ኬንያ ቀረባ ስለ ዝኾነ ኦሮሞ ድማ ብዙሓት ስለ ዘለዉ እቲ ጉዳይ ናብ ውሽጢ ኢትዮጵያ ሰሊኹ ኣትዩ ሽግር ከይፈጥሮ ስለ ዝፈለጠ እዚ ሰብ እዚ ሓደጋይ ንዓና ብምባል ብመንገዲ ኬንያን ካልኦትን ገይሩ ካብቲ ቦታ ከም ዝወፅእ ከም ዝገበሮ ወይ ዝነግር ብሕፅር ዝበለ ኣብይ ኣሕመድ ካብዚ ሰብ እዚ ኣዝዩ ፈርሂ ከም ዘሎ ዘፍርሆ ዘሎ ድማ it's very simple እቲ ዘፍርሆ ዘሎ ሓደ ንኣብይ ኣሕመድ ይንዕቆ እዩ ሰብ እዚ ብፍልጠት ልዕሊ ኣብይ ኣሕመድ እንግሊሽ ናቱ ከምኡ ድማ ኢንተሌክቹዋሊ
ዲፕሎማቲካሊ ኣዘራርባናቱ ነቲ መንእሰይ ኦሮሞ ድማ ከስምዕ ዝኽእል እዩ ኣቢይ ኣሕመድ ምዝ ክወዳደር ዝኽእል ዓቕሚ የብሉን so he has a big problem ካልኣይ ኣብቲ ኤሊት ናይ ኦሮሞ ነቶም ርእሲ ዝነበሮም ኩሎም ኣጥፊዎም እዩ ኣቢይ ኣሕመድ እቶም ኩሎም ተስፋ ዝነበሮም ኣብቲ ፖለቲካ ዝነበሩ ኩሎም ኣልይዎም እዩ ብመን ተኪቦም ኣሎ ብበዓል እዚ ተኪቦም ዘሎ እዚኦም ሰባት እዚኣቶም ኣቢይ ኣሕመድ በዓሉ ስለ ዘምፅኦም ከም ኣምላኽ እዮም ዝርይዎ ካልኣይ በዓል እዚ ሓፍቱ ሰብያ ዓውድ እዩ ኩላቶም ኣብቲ መንግስቲ ኣለዉ ስለምንታይ በዓል እዚ ምስ ኣቢይ ኣሕመድ ኣብቲ ቸርች ናይ መንፈሳውያን እዮም ጴንጤ እዮም ኣብቲ ቸርች ብሓደ እዮም ዝኸዱ ስለዚ እዚ ነዚ ኣብ ሚኒስትሪ ጉዳያት ወፃኢ ናይቲ ኩላቶም ከመይ ዓይነት ሰባት እዩ ዘሎ ንዑ ክጠቕምዎ ዝኽእሉ ኣብ ስልጣን ከንቀሳቕስዎ ዝኽእሉ ዝበሎም ሰባት ጥራይ እዩ ነቲ ቦታ መልእይዎ ዘሎ ኤንድ እዚ ኻቲ ኩንነት ኣብዚ ሕጂ እዋን ዘሎ ኩሉ ሰብ ከስተፍለሉ ዘሎ ስለዚ ኣቢይ ኣሕመድ ኣብ ቅልውላው ከም ዘሎ ጥራይና ክንፈልጥ ንደሊ እቲ ኩንነት ድማ ንስ እዩ ካልእ ካብ ወፃኢ እዚ ንትን ክበሃል ኣይክእልን እዩ and the reality ንግዜ ኢና ንገድፎ ናበይ ገጾም ክኸዱ እዮም ካብዚ but at the end of the day እቲ ናይ ኢትዮጵያ ጉዳይ እናሞተ ዝኸይድ ዘሎ ጉዳይ እዩ እዚ ንሪኦ ዘለና ኣብ ትግራይ እቲ ዕደና ናይ ወርቂ ሓደ ክበብ ብመኪኑ ልክዕ ከምዚ ግራት ትኩዕቶ ዘለካ ከይዱ ሓደ ክናቱ ኩዒቱ ከም ዝወስድ ዘሎን ካብ ሕጊ ወፃኢ መንግስቲ ዘይፈልጦ ሽፍትነት ኣብቲ ሃገር ኣብ ግዜ ሰላም ከምዚ ክገብሩ ዝኽኣሉሲ ኣብ ግዜ ኩናት እንታይ ክገብሩ ይኽእሉ ዝኽእሉ ተሰሪቕና ዶ ገለ ዶ ድብልዎሲ ማንም ሰብ ክግምቶ ዝኽእል እዩ ኣብ ግዜ ርጉእ ሰላም ከሎ ሃብቶም ከምዚ ገይሮም ክሰርቁ ዝኽእሉ ሓይልታት ወይ እውን ሃብታማት ኣብ ግዜ ኩናትን መንግስትን ፖሊስን ኣብ ዘይብሉ እንታይ ይገብሩ ነይሮም ክትብል ትኽእል ጋድ ኖውስ ኣምላኽ ጥራይ ይፈልጦ ስለዚ እቲ ሰሪቕኒ ዝብል ዘሎ ንባዕሉ እንታይ ይገብር ክትሪኦ ከለካ ትግረም but again this is their thing ንሕና እዚ ንትን ክንብል ኣይንኽእል ኢና ሓደ ሶማላዊ ፖስት ዝገበሮ ቃልሲ ህዝቢ ኤርትራ ኩሉ ሰብ ክመሃረሉ ዝግባእ እዩ ሓደ ካብቲ ካብ ሃገረ ኤርትራ ክንመሃሮ ዘለና እንታይ ኢሉ ፅሒፉ ኩሉ ፀገማቶም ፖለቲካዊ ድዩ ቁጠባዊ ፀገማቶም ከም ድሌትካ ጌርካ ክትሪኦ ትኽእል ኢኻ ሃገራዊ ሓድነቶም ሃገራውነት ትሽዓተ ብሄራት ዘለዋ ሶማል ሓደ ህዝቢ እዩ ሓደ ሃይማኖትን ሓደ ቋንቋን ይዛረብ ሃገራዊ ስምዒት ንክህልዎ ዝቐለለይ ነይሩ ግን ኣብኡ ስለ ዘይተሰርሐ ሓደ በብቁሸቱ በብዓለይቱ በበቲ ገዝኡ ጥራይ ዝሓስብ ኣብ ኤርትራ ትሽዓተ ቋንቋ ዝዛረብ ትሽዓተ ብሄር ሃልዩ ክነሱ ብዛዕባ ሓንቲ ሃገር ክሓስቡ ክትሪኦም ከለካ ክንዲ ምንታይ ከይዶም ከም ዘሎ ኣብ ቀርኒ ኣፍሪካ ካልእ ሃገር እውን የላን ኣብ ቀርኒ ኣፍሪካ ብዛዕባ ሃገራውነት ክትዛረብ ትኽእል ኢሉ ስለዚ ካብ ኤርትራ መንግስቲ ሶማልያ 10 ግዜ ንኤርትራ ዝኸይድ ተሎ ካብ ኤርትራ ክመሃር ይግባእ ሃገራውነት ክሃንፅ ክኩስኩስ ይግብኦ ብምባል ሓደ ዓብይ ዓብዱልዋሃብ ዝበሃል ኣብ ኤርትራ እውን ከይዱ ዝነበረ ኣብቲ ናይ ኤርትራ ናይ ስኮለርሽፕ ናይ ሚኒስትሪ ፍትሒ ዝተዋደደ ሰሚናር እውን ተሳቲፉ ዝነበረ እዩ ብዛዕባ ኤርትራ ብዙሕ ግዜ ፅቡቅ ዝዛረብ ኣብ ልዕሊ ልኡላውነታን ናፅነታን ዘለዎም ክብሪ እቲ ህዝቢ ድማ ኩሉ ሽግራቱ ናይ ደገ ሓገዝን ናይ ደገ ምትእትታውን ከይህሉ ዝቆዶ መንገዲ ኣብነታዊ ብምባል ክብሪ ስለ ዝሃበና ክብሪ ይሃብካ ክንብሎ ንደሊ ሕጂ ናብቲ ናይ ዞባና ክሰግር ሓንቲ ካብዚ ለንቀና ኣብ ትግራይ ዝስማዕ ዘሎ ወረ ድማ ክንርኢ وحاد دكتور دبرتين قبر مكعيل من أصحابهم أي تسرت قبر مكعيل أبز حلف سومن بزحال الروم حمام كم زعرفوا تقليدهم أي تسرت قبر مكعيل أب حبرة سباوي أقل بروتين السنة مقبراتن سنطفو فتوى عدهم كم زنبرو بزحات بقرباز فلتوهم سبات يزاربهم يخون بار بزحال الروم حمام أب كتمام قاله هوسبيتال عيدر كم زعرفون أما جمرة كابي سئل كم حبرته وانت ملكتهم كنا بلنا نيرنا ناي بسايكا دكتور دولتين قبر مكيل نفسي حاو كولانيل سلسة قبر مكيل تمال عارفو أبو عيدر هوسبيتال نتحكم هم زنبر سمعنا أو عارفو ناب ولاديتو ناب عدوى كاب خيط تلع خمز العسكرين سمعنا دكتور دولتين دما ناب قبرون أي كادن مسخاتكم ون بزوتون I don't know ما نزخدوا نزل لي مثلا وعلوانا وعلو حاول دكتور دولتين مسلا زي كده
ቀይሕ መስመር ዝተሓሰ ኣብ ኣዲስ ኣበባ ኸይዱ ሽልማት ምቕባል ምስ ጀመረ እዩ ጉባኤ ክካየድ ከሎ ድማ ብግልፂ መንነት ጎልሁ ወፂኡ ስለዚ እምቢታና ሕዚ ዝተጀመረ ኣይኮነን ዝብል ዘረባ ካብ ወፍሪ እምቢታታት ዝስምዑ እንትኾኑ ንመዓልትታት ቀፂሉ ዘሎ ወፍሪ እምቢታት ተጠናኺሩ እውን ቀፂሉ ኣሎ ኣብ መንጎ ክልቲኦም ሕወሓት ኢና ዝብሉ ኣካላት ዘሎ ፍልልይ ናይ ዕላማ እምበር ናይ ስልጣን ከም ዘይኮነ ዝገልጹ ኣካላት እቲ ዘካይድዎ ዘለዎ ጎስጓስ ክፈፈል ዝፈጥር ከይኮነ ሰብ ስራሕቲ ፀንቶ ከየሕድር እውን ተሰጊሉ ኣብ ትግራይ በዝሕ ሰዓት ዘየካት ርእሲ የለን ውዕለ ፕሪቶሪያ ዝሓዞም ዕማማት ምንቅስቃስ መራሕቲ ሕወሓት ሕቶ መናእሰይ ቁጣዕ ህዝቢ ኮታስ ኩሎም ዓበይቲ ኣጀንዳታት እዮም መራሕቲ ሕወሓት ኣብ ክፍፍል ተፀሚዶም ክፍፍሎም ምፍታሕ ዝኸድዎ ዘለዉ ክያዶ ተመሊሶም Guys, we arrived in Venice, Italy, and now we're heading to... It's called the North Korea of Africa. Today we arrived in the city of Asmara. It feels like time has frozen here, as though you've stepped into 1930s Italy. But we're in Africa. Here you'll find the Fiat Talero gas station, Cinema Impero, and Teatro Asmara. There's even Cinema Roma. Spaghetti and pizza are everywhere. Macchiato. Now we'll drink macchiato. Gelato and Fiat cars. This isn't Italy. So, abzi hada sab ናብ ኤርትራ ኣትዩ ቪድዮ ገይሩሎ እታ ቪድዮ ድማ ብዝደለኻ ያ ክትርጉማ ትኽእል ኢኻ ግን I didn't hate it ኣይፀላእክዎን ኣነ እቲ ቪድዮ ዝገበሮ ብሓፈሻ ቱሪስት እስካትውን ኣለዎም ሰብ ክፈልጣ ኣለዎ እቲ ሃገር ሓደ ዳይሜንሽን ግን ሓደ ኣንግል ሒዙ እዩ ዝዛረብ ኣብቲ ቪድዮ እቲ ምናልባት ገለገለ ኤርትራውያን ከይፈትዎ ይኽእሉ እዮም ግን ሓቂኻ ክትሓብኦ ይትኽእልኒ ኢኻ ግን ነቲ ሓቂ ከም ፅቡቅ ገይሩ ኢኻ ዝገልፆ ንሱ እንታይ እቲ ሓቂ ንሱ ዝዛረበላ ዘሎ ብዛዕባ ኤርትራ ህንፃታታ ይኹን ነገራታ ፅቡቅ ከም ዝኾነ ይዛረብ እዩ ግን ሓንቲ ዘረባ ይዛረብ ብግምጣሉ ግን ንሱ ትርጉማ እንታይ እታ ዘረባ ከሪአኩም ኣነ እውን ሓደ ነገር ሲ ፅቡቅ ጌርና ዘይተገንዘብናዮ ነገር እዩ Without internet, its people are kind and welcoming. But how do they live like this? Asmara's youth. On the Red Sea. Between the shores of the Red Sea and the African highlands lies a country filled with history, conflicts, and hidden beauty. But the question remains, why is Eritrea one of the most isolated countries in the world? Most of the time now, we have to call each other or we have to email for any business deal. Welcome to Eritrea! Oh, Asmara. It's Little Rome, guys. This is the city of Asmara. Welcome. Okay. You feel like the country is nearly empty, as if its people have left and no one is left here. This is my hotel. So we started from this hotel. For the first time in ages, I woke up without immediately reaching for my phone. Just waiting for breakfast. People here actually talk to each other. No one is glued to their phones. There is no internet in this country, except in a few designated places, much like Cuba. Our morning habit of checking our phones first thing has harmed us. There is no internet, so people communicate with each other. To reach my tour guide, who will take me on a tour, the hotel staff called him, because there's no internet to text him. He's coming? This is the only way to call him? There's no WhatsApp? Yes, exactly. This is the only way to contact the tour guide. Now, we'll begin our city tour of the capital, Asmara. So, ብሓፈሻ እቲ ኤክስፒሪየንስ ናቱ ነታ ከተማ ኩላታ ቪድዮ ይረኽዋን ግን ፅቡቅ ኣንግል እዩ ዝጥቀም ነቲ ኩነነት እዩ ዝገልፅ ሰባት ኣብዚ ዓዲ ኣብ ብዙሕ ቦታታት ዝጠቕሳ እንታይ እዩ እቲ ህዝቢ ንሓትሕዱ እዩ ዝዛረብ ኢንተርነት ስለ ዘይብሉ ንግሆ ተንሲና ቴሌፎንና ንርኢ ኣይዞሌትድ ዝኾነ ሂወት ንነብር ዘለና ኣብዚ ግን እቲ ሰብ ይህምሂን ክበሃልን ኮንቨርሴሽን ክገብርን ፅቡቅ ነገር ርኤ እናበለ እዩ ዝገልፅ ጠቕላላ ኢንተርነት ዘይምህላው ከም ሓደ ፅቡቅ ነገር ክትገልፆ ይትኽእልኒ ኢኻ ኢንተርነት ክህሉ ፅቡቅ እዩ ነይሩ ምናልባት ኣነ እንታይ ዝብል ኣብዚ እዋን እዚ ኢንተርነት ብዙሕ ፅቡቅ ዘለዎ ክነሱ ሓደጋ ድማ ኣለዎ ምስ ዝመፅእ እቲ ኢንተርነት ሓደጋ ኣለዎ ምስ ዝኸይድ እቲ ሓደጋ እንታይ ክትገብሮ ትኽእል ከም ኣብነት ኣነ ዝጥቀመላ ናይ ሆብ ኣብ ገለ ክፋል ድማ እቲ ሕብረተሰብ ናትና ዋላ እቲ መንግስቲ እውን ነቲ ኣንግል እቲ እንተዝጥቀም ብዙሕ ምጠቐመና ዝብል እምነት ኣለኒ ታየሳቕረ ቻይና ኢንተርነት ኣለዎ ሓደጋ ናቱ ግን ኣልዮም እዮም ነታ ሃገሮም ሓደጋ ክፈጥር ዝኽእል ዘበለ ኩሉ ናይ ምዕራባዊ ዩቱብ ይኹን ገለመለ ይኹን እዚ ኣልዮም እዮም
ዋይ ነታ ሃገሮም ከፍርሳ ከም ዝኽእል ስለዝተረድኦም ግን ኢንተርነት ካ ልዕሊ ማንም እዮም ዝጥቀምሉ ቴክኖሎጂ ንቅድሚ ደምፆም ዘሎ ድማ ሲዩ ስለዚ ኤርትራ ምስ ቻይና ፅቡቅ ዝምድና እንተለዋ ናይ ቻይና ሞዴል ዘይትኽተል ሜይቢ ዊቻት ይጥቀሙ ክንዲ ወሰብ መንግስቲ ቻይና ድማ ክሕግዞም ምኻለ why don't they use ናይ ቻይና ሞዴል ናይ ቻይና ዓይነት ቴክኖሎጂ ዘይጥቀሙ ሳተላይትስ ናይ ቻይና ዘይጥቀሙ ወይ ምስ ቻይና ፓርትነርሽፕ ዘይገብሩ then you can control it media ናባኻ ከመይ ይኸይድ ከመይ ኣይከይድን but generally ኢንተርነት ዘይምህላው ፀገሚነት ሃገር ኣብ 2021 ክትምዕብል እንድሕር ኮይንካ መንስያትካ ሓድሽ ቴክኖሎጂ ከማዕብሉልካ ተኮይኖም you need to give them access ናይ ኢንተርነት ክህልዎም ክኽእል ኣለዎ ኣብቲ ቤት ትምህርትታት ኣብቲ ዘደሊ ቦታታት ኣለ ትብል ግን everybody has to have access ራይ እንታይ እዩ እቲ ሕማቕ ሳይትስ ዝበሃል ኮንትሮል ክገብረለካ this would be my suggestion right now ንቻይና ተድንቓ እንተኮይንካ ኣነ ንቻይና እየ ዘደንቕ use their technology ናይ ኣሜሪካ ኤርትራ ኩሉ ግዜ regime change እዮም ዝደልዩ መንግስቲ ናይ ኤርትራ ክፍንቅልዎ እዮም ዝደልዩ okay so if that is the case መንግስቲ ኤርትራ ክጎርሕ ክኽእል ኣሎ ምጉራሕ እውን የድልየካኒ ምስ ቻይና ፅቡቅ ዝምድና ኣለካ try to use China's technology and I would be very happy na China technology ab taadi natahagar reinvent ንኹሉ ነገራታ ንኽትበራብር ብፍላይ ድማ ንኣብነት ስታርሊንክ ናይ ኣሜሪካ ናይ ኢሎን ማስክ ኣሎ ስታርሊንክ ተወዳደረት ግን ቻይና ኣለዎ ስለዚ sometimes ቻይና በቀረባ ኸይድካ ነቲ ዘሎ ሕፅረታት ክትመልኦ ዘይትፍትን እዚ ምናልባት ኣፕላን ክህሉ ይኽእል እዩ I don't know but I would really love to see some sort of ኤርትራ ኩሉ ግዜ ዝመፀ ቱሪስት ሲ ባክወርድ ዝኾነት ሃገር እያ ጠቕላላ የላን 50 ዓመት ድሒራ ኣላ ገለ ዝብሉ ፅቡቅ ሽማ ኣይኮነን እዚ ዩቱበር እዚ እጅ ናብነት ሕማቕ ኣይኮነን ኢሉ ብዛዕባ ኤርትራ ፅቡቅ ነገራት ክገብር ፈቲኑ እዩ but again we need to do some stuff ነቲ ዋላ ቱሪስትስ መፅኦም ዝገብሩላ ዝኽእሉ I know ቱሪዝም ገለገለ ሰብ ኣሎ ቱሪዝም እኮ ኣድላይ ይኮነን ሕማቕ እዮም ዝገብሩ ገለ ዝብል ኣሎ but industry ክትሃንፅ ከቢድ my friend building industry is difficult ስለዚ that's why ዝምዕብላ ዘለዎ ሃገራት መጀመርያ ናብ ቱሪዝም ፎከስ ዝገብራ ምክንያቱ ኢዚ ማኒ ቱሪዝም ዝረአ ነገር ኣለካ ተፈጥራዊ ዓድኻ ከተፀብቕ ክትብል ባዕልካ እንተፀቢቕካ መፅኡ ዶላራት ኣራጊፉ ዝኸይድ ሰብ ክህልወካ ይኽእል እዩ and ብኡ ጌርካ ድማ ንስኻ ቁጠባኻ ትሃንፅ ሕብረተሰብካ ትሃንፅ ፅርግያታት ኢንፍራስትራክቸር ናትካ ተጠቅርፂ ናትካ ትሃንፅ it's good ንከምዚ ዓይነት ኣክሰስ ዝሃብዎ I'm very happy ንኹሉ ክትዓፅዮ የብልካ ነዚ ሰብ እዚ እዚ ኣክሰስ እዚ ዝሃብዎ ሕጉስ እያ ኣነ ማለት ብዘይ ይገድስ Just out of bad luck. It was designed in the Art Deco style futuristic architecture. You'll see many buildings in Asmara with similar designs. It was built to have two giant wings, like this. The architects boldly claimed they would never collapse, even though many doubted him. And he removed the pillars, but never fell down, huh? It never fell down for over 100 years now. Imagine if they fell now, just out of bad luck. He also designed the cockpit-like front. The cockpit of the plane. It's the cabin from which the captain flies the plane. But what does Art Deco mean? These are buildings designed in the Art Deco style, futuristic architecture, a popular design trend that emerged in France around World War I and was popular between 1920 and 1939. This decorative art trend became prominent before World War II, and the Art Deco style was considered a false image of society and was replaced by... In Italy in 19... Imagine ኣነሲ ኤርትራ ብዙሕ ፖቴንሻል ዘለዎ ሃገር እያ ዝፍያት ታሌሮ ንኣብነት ብጣዕሚ ኢንተረስቲንግ እዩ ንቱሪስትስ 100 ዓመት ገይሩ ኣሎ እቲ መንግስቲ ፅቡቅ ገይሩ ዓቂብዎ ኣሎ but you have to maintain it I know ተቀዳምነት ኣብ ዲጋታትን ኣብ ሕርሻን ይዘሎ ግን እዚ ክዕቀብ ኣለዎ ፅቡቅ ጌርካ ሕብሪ ትለኽዮ ክተፀባብቆ this alone ብዙሕ ቱሪስትስ ክስዕበልካ ዝኽእል እዩ ንባዕሉ እዚ ፍሉይ ቅርፂ ዘለዋ ኤርትራ ኣስመራ ንባዕሉ እዚ ናይ ቱሪስት ኣትራክሽን ማዓት እዩ ዘለዋ ኩሉ እቲ ህንፃታት ናትና ሲነማታት ዲገለመለ ኩሉ ዝረአዩ ታሪካዊ ገዛውቲ ስለ ዝኾነ just go to Italy ጥልያን ክንደይ ቱሪስትስ እዮም ዝመፅዋ በዓል ቬኒስ በዓል ፍሎረንስ ድሕሪ ከይድካ መሕለፊ ትረክብኒ ኢኻ እንታይ ክሪኦም መፅኦም እንታዊ ገዛውቲ ክሪኦም መፅኦም እዚኣ ድማ ጥልያን ኣብ ኣፍሪካ ስለ ዝኾነት ምስቲ ኣብ ደገ ባሕሪ ዘለና we have everything ምዕቡል ሃገር ንክንከውን ቱሪስት ኣትራክሽን ክንከውን ኩሉ ኣለና ስለዚ እቲ ናይ ቱሪዝም ሴክተር ናትና ኤክስፓንድ ክንገብሮ እዚ ንክትገብር ግን መሰረታዊ ዓበይቲ ነገራት ዘይኮኑ ክትገብር ክትክእል ኣለካ ነቲ ከተማታት ክትዕቅቦ ክትክእል ኣለካ ተፈጥራዊነቱ ከየጥፋኻ I know እቲ ዩኔስኮ ዝበሃል ንኤርትራ ንኣስመራ ናይ ዩኔስኮ ከተማ ኢሉ ፋንድ ክገብሮ ነይሩ ኣይገብሩን እዮም ንኤርትራ ክትምዕብል ስለ ዘይደልይዋ they would never do that we have to do it ኤርትራውያን ክንገብሮ ዘለና እቲ መንግስቲ ምስቲ ህዝቢ ብሓደ ኮይኑ ገለ ነገር ትገይሩ ክንዕቅቦ ክንክእል ኣለና but anyway it's good that tourists መፅኦም ከምዚ ኢሎም ብዛዕባ ፅባቐ ኢና ክዛረቡ ከለዉ it's very important ከምዚ ዓይነት ቪድዮታት I know እቶም ኣለዉ እንዲኦም እቶም ኔጌቲቭ ጥራይ ዝጥምቱ ንሳቶም ክመፁ ከለዉ ኣይነዋዕውዖምን ኢና ነቶም ፅቡቅ ዝገብሩልና ግን ፅቡቅ ስለ ዝገበሩ
كنتابعون كنكلالنا اللوتي نحماقنا إيرترا زي فيديو جينا إيرترا سلدي وصلهم زجوهي له حماقنا إيرترا سلدي تزاربه بتقصنا إيرتراويان هيوتنا إيرتراويان بمرأي أنا حجوسي نسخاتكم كما يكم تخونوا رجزنيا and I hope أبزبلت مدرك بتي حازها جرجع أبزات متزال عمد ما سسنا يمكن سمع تتصبح نسمع تمنيتنا حسبنا بعجنانيو كنياتنا حدش عمد سلزلنا رحوس حدش عمد نعاخاتكم نسدراهم إن إيرترانا دما زبلت حدش عمد كون عبيد كتبت ماكياتو كم زي ماكياتو سبكالو نيترغبني خا فتغين بتي نحدش عمد طبقتي مسنا بتي قريب لكم اللغو لايك مقبار سبورت مقبار ناي كلنا سرعيو مزياح قد فكم كوكولا كامباني والله يا اخي فيديو غير الكارو عركي عرفت نافات من هات تقمد دير وجع حوي ميري كريسماس يقبل الكا خاب عينهم زفتو خلافهم دواطا وطرحنكا ገንዘብ بገንዘብ ግበርካ زعركي معري املاك مساخا يكون لفتوتنا كلهم حوات ايرتران كارحس حدش عامت يقبر لهم طعم عامت سلام عامت رهوة يقبر لنا حدش عامت سلام عامت كسانت عامت رهوة يقبر لنا حدش عامت درجة مركبيو فالتبوق عامت عامت سلام عامت رهوة عامت فقري يقبر لنا حدش عامت درجة مركبيو فالتبوق عامت سمر عركي روح حدش عامت ولا اللي فضلتنا ثانك يو هم على الفير كذا عركي ثانك يو حبيبي